ሰላም ዝኸበርኩም ተኸታተልቲ ነጸብራቕ ቲቪ፣ ምስ ሊድያ በረኸት ከመይ ትቕንዩ? ኣብ ናይ ሎሚ ትሕዝቶ መደበይ ስፍሕ ዝበለ ቃለ መሕተት እዩ ክህልወኒ። ኣብዚ ናይ ሎሚ ዘካይዶ ቃለ መሕተት ንሓደ ካብቶም ወሳኒ ተጻዋታይ ሃገራዊት ጋንታ ኤርትራ ዝኾነ ተጻዋታይ ሒዘልኩም መጺአ ዘለኹ። እዚ ተጻዋታይ እዚ ከም ዝፍለጥ ሃገራዊት ጋንታ ኤርትራ ኣብ ዝሓለፈ ወርሒ 3 ኣብ ዘካየደቶ ቅድመ መጻረይ ንዋንጫ ኣፍሪቃ 2027 ብ4 ብ1 ስዒራ ነቲ ናይ መጻረይ መድረኽ ሰጊራ ከም ዘላ ርኢና ኢና። በዚ ኣጋጣሚ ከዓ ንመላእ ህዝቢ ኤርትራን ነቶም ዓቢ ዓወት ዘመዝገቡ ተጻወትቲ ናይቲ ሰዓትን በዚ ኣጋጣሚ ከመስግኖም ይደሊ። ብፍሉይ ናይ ሎሚ ኣብዚ መደበይ ኣተኩሮ ገይረሉ ዘለኹ ግን ንሓደ ተጻዋታይ እዩ። ከምቲ ዝበልክዎ ኣጥቃዓይ ግብጻዊት ክለብ ኤሌክትሪክ ኢስማዒልያ ዓሊ ሱሌማን እዩ ምሳይ ዘሎ። ዓሊ ሱሌማን ከም ዝፍለጥ ኣዝዮም ዓበይቲ ዝኾኑ ዓወታት እናመዝገበ ክመጽእ ዝጸንሐ ኤርትራዊ ውልዶ ተጻዋታይ እዩ። ብፍላይ ድማ ምስ ሃገራዊት ጋንታ ኤርትራ፣ ብፍሉይ ከኣ ንሱ ኣብ ክለባት ዞባ ማእከል ከምኡ እውን ካብ ኤርትራ ወጻኢ ኣብ ዘካይዶም ዝተፈላለዩ ጸወታታት ዓቢ ኣስተዋጽኦ፣ ወሳኒ ተጻዋታይ፣ ብዝሒ ኣመዝጋቢ ሸቶ ኮይኑ ክግስግስ ዝጸንሐ እዩ። ስለዚ ንሎሚ ጋሻ ናይዛ መደበይ ገይረዮ ኣለኹ። ዓሊ ሓወይ፣ ዕድመይ ኣኽቢርካ ኣብዚኣ ምምጻእካ ብልቢ እየ ዘመስግነካ። ብመጀመርታ ነዚ ዕድል ስለ ዝሃብክኒ ንዓኽን ንኹሉ መሳርሕትኽን ብልቢ እየ ደመስግን። ኣነ እየ ዘመስግን፣ ምኽንያቱ እቲ ኣጋጣሚ ኣብዚኣ ንትሬኒንግ ኢልኩም ኣብ ዝመጻኹምላ ግዜ እያ። ብዓቢኡ ስድራ ምርኣይ ኣሎ፣ ከባቢ ብዙሕ ብዙሕ ዝውጥጥ ጉዳያት ኣሎ። ካብዚ ኩሉ ተጫሪተ ነዛ ዕድል ክረኽባ ንስኻ እውን ፍቓደኛ ምዃንካ መጀመርያ ይቕሬታ፣ ድሕሪኻ ኣዝየ ዘመስግነካ። ቴንክ ዩ፣ ቴንክ ዩ፣ ኖ፣ ኖ፣ ይግባኣኪ። ቴንክ ዩ። እስከ ዓሊ ሓወይ፣ መእተዊ ክኾነና፣ ምናልባት ናብቲ ካልእ ሕቶታትና ቅድሚ ምስዓብና፣ ምልስ ከብለካ፣ ኣብቲ ዝሓለፈ ናይ ወርሒ 3 ዘካየድኩሞ ግጥም ምስ ኢስዋቲኒ 4 ብ1 ስዒርኩም መጺኹም ኢኹም። ኣብ ክልተ እግሪ ዝተኻየደ ጸወታ። እስከ ብሓፈሻ ከመይ ነይሩ እቲ ጸወታ? ምስ ሃገራዊት ጋንታ ኤርትራ ዝነበረካ ርክብ፣ ካብ ካልእ ክለብ፣ ግብጻዊት ክለብ ኢኻ መጺኻ፣ እቲ ዝጸንሓካ ኩነታት ከመይ ነይሩ? ብዘይካዚ እውን ሓፈሻዊ እቲ ውድድር ከመይ ይመስል ነይሩ? እስከ ትዕዝብትካ። እዎ፣ እቲ ውድድር ከምዚ ዝተረኣየ፣ ኩሉ ሰብ ከም ዝረኣዮ፣ ህዝቢ ኣብ ውሽጥን ኣብ ደገን ዝርከብ ኤርትራዊ ብጣዕሚ ከቢድን ሓያልን ጸወታ እዩ ነይሩ። ምኽንያቱ ንሕና ድሕሪ ክንደይ ኢና ናብቲ ጸወታ ንምለስ ዘለና። እዎ። ከምኡ ጥራይ ዘይኮነ ኸኣ፣ እቶም ተጻወትቲ ኸኣ ካብ ነፍሲ ወከፍ ካብ ኤርትራ፣ ካብ ደገ፣ ካብ ኣፍሪቃ ዝጻወቱ ኣብ ኩለን ክለባታት ኣብ ሞሮኮ ኢና ተራኺብና። እዎ። ስለዚ እዚ ኩሉ ዓይነት ገሊኦም ትሬኒንግ ዘይገበሩ እዮም፣ ገሊኦም ከኣ ሓንቲ መዓልቲ ክልተ መዓልቲ ትሬኒንግ ዝገበሩ እዮም። ግን ብዓብዪ ግን እቲ ናይ ኤርትራውነት ሓቡነት ኣብ ውሽጦም ስለ ዝነበረ፣ እቲ ናይ ክንስዕር ኢና ዝብል መንፈስ ኣብ ውሽጦም ስለ ዝነበረ፣ ነታ ጸወታ እቲኣ ብኩሎም ድልዋት ኮይኖም፣ ካብ ነፍሲ ወከፍ ክለባቶምን ሃሃገሮምን ኮይኖም፣ ኣብታ ካምፕ ናይ ሞሮኮ ዝነበረት ኩላትና በብወገን ናብኣ ተራኺብና። እቲ ውድድር ከኣ ብመጀመርታ መብዛሕትና ኣብ ንግሆ ኢና ድሕሪ ቅነ ቁርሲ ክንዕልን ብዛዕባ እሱን ክንዘራረብ ጀሚርና። እወ። እቲ ጸወታ ከኣ ከቢድ ስለ ዝነበረ፣ ብኸመይ ክንስዕር ከም ዘለና፣ ህዝቢ ከኣ ይጽበ ስለ ዝነበረ፣ ሳፕራይዝ ክንገብሮም ከም ዘለና፣ ክንስዕር ከም ዘለና፣ ብሓደ ክነጥቅዕ፣ ብሓደ ክንከላኸል ከም ዘለና ብዝያዳ ስለ ንዘራረብ ዝነበርና፣ ኣብቲ ጸወታ ምስ ኣተና፣ ምሽ ህዝቢ ንባዕልና ከማን ሳፕራይዝ ኢና ኮይና። ንሕና ኢና ንጻወት ዘለና ዋላስ ካልእ እያ ትጻወት ዘላ ዝብል፣ ምኽንያቱ ጽቡቕ ኣጸዋውታ፣ ጽቡቕ ናይ ምጥቃዕ፣ ጽቡቕ ናይ ምክልኻል፣ ጽቡቕ ናይ ውህደት፣ ምስ ኣሰልጠንትና፣ ምስ ኩሎም ተጻወትና ንገብሮ ዝነበርና ርክባት ብጣዕሚ ሃይ ስለ ዝነበረ፣ እታ ናሽናል ቲም ከኣ ከም ዝረኣኽዮ ጽቡቕ ዓወት ክተምጽእ ክኢላ። ኩሉ ሰብ ከኣ ሳፕራይዝ ኮይኑላ። እዚ ከኣ መጀመሪ ስለ ዝኾነ፣ ዝበዝሐ ነገር ስለ ዘሎ ከኣ ንዕኡ ካብ ሕጂ ንዳለወሉ ኣለና። ከም ዝበልክዮ ኣብ ኣስመራ መጺና ጽቡቕ ናይ ትሬኒንግ ነገራት ጌርና፣ ጽቡቕ ምቕባል ተገይሩልና። ካብ ኮሚሽን ባህልን ስፖርትን ጀሚርኪ ክሳብ ፌደሬሽን ኩዕሶ እግሪ ኤርትራ፣ ንኩዕሶ እግሪ ኤርትራ ሓፍ ንምባል ኣብቲ ዝለዓለ ደረጃ ንምብጻሕ ብዝገብሮ ኩሉ ነገር ከኣ ንዕኦም እንዳመስገንኩ፣ ጽቡቕ ነይሩ እቲ ሃዋህው ክብለኪ እኽእል ማለት እዩ። ጽቡቕ። ብገለ ኣጋጣሚ ሽዑ ኣዕሊልና ነይርና መስለኒ። ዳርጋ ኣብ ውዱእ ደቓይቕ እየ ናብቲ ጸወታ ተጸንቢረ፣ ኣብ ውሽጢ 45 ደቂቕ እየ ናብ ሜዳ ኣትየ ኢልካኒ ነይርካ ኣብቲ ሰዓት እቲ ዝከረኒ። ከመይ ነይሩ? ብፍላይ ድማ ካብ ኣብ ደገ ዝነብሩ ኤርትራውያን ተጻወትቲ ኩዕሶ እግሪ ምስታ ጋንታ ተሓዊሶም ብዙሕ ሌላ ዘይነበረኩም ሰባት ኢኹም። ሃንደበት በቲ ዝበልካኒ ሲ ኣብታ ሜዳ ኢኻ ተላሊኻ ምስ ገሊኦም እዩ ዝኸውን ዘሎ እቲ ኣጋጣሚ። ነዚ ማዕረ ክንደይ ከተወሃህድዎ ክኢልኩም? እወ፣ ብሓፈሻ እቲ ድሌት ኣሎ፣ እቲ ድሌት ኣሎ። ኩዕሶ ከዓ ብዙሕ ምዝራብ ወይ ገለ የድልያን እያ። ኣብ ሜዳ እንድሕር ኣቲኻስ ሓደ ተፃዋታይ እንታይ ክገብር ከም ዝኽእል ሲ ናቱ ነገር ስለ እታ ኩዕሶ እግሪ ትእዘካ ነገር ባዕላ እውን ኣላ፣ ከመይ ጌርካ ክትፃወት ከም ዘለካ ገለ። ስለዚ እቲ ናይ ስፖርት ባህሪኻ ውሽጢ ሜዳ እንድሕር ተተግብሮ ተኾንካ እቲ ዓወት ከዓ መፅእ። ብሓፈሻ ከም ዝበልክዮ ኩላትና ኣብ ሓደ ኢና ነርና። እቲኦም ተፃወትቲ ድሌት ነይርዎም፣ ሓቂ ዘረባ ንዕኦም ከዓ ብልቢ እየ ደመስግኖም። ምክንያቱ ከይተጋየሹ ምስዛ ሃገራዊት ጋንታ ንሃገራዊት ጋንታኦም ንሃገሮም ከፀውዑ ብምኽኣሎም እቲ ድሌት ስለ ዝነበሮም፣ ብዓብዪ ከዓ እቲኦም ተፃወትቲ ከዓ ናይ ውሽጢ ናይ ደገን ተባሂሉ ኣብ ነፍሲ ወከፍ ክላስ በብሓደ ስለ ዝነበርና ክወሃድ ክንዘራረብ ክኢልና። ኣነ ከም ዝበልኩኺ ምስ ናይ ጋንታይ ኤሌክትሪክ እስማዒል እያ ፀወታ ኣካይደ ናይ ምሸት ኣብኡ ከለኹ ናብ ሞሮኮ ከይደ፣ ብድሕሪኡ ናይ ነፋሪት ገለመለ ብዙሕ ጋዕ ገጠም ኮይኑ ዳርጋ ለይቲ ኣትየ። ሽዑ ንግሆ ምሶም ቆሪሰ ርክባት ገይረ፣ እንታይ ይደሊ ኣነ፣ እሶም እንታይ ይደሊ ገለ፣ ምሶም ፅቡቕ ተዘራሪብና። ፅቡቕ ነገሮም ከዓ ኩሎም ተፃወትቲ ከም ዝበልኩኺ ድሌት ስለ ዝነበሮም ስሞምን ስም ሃገሮም ከፀውዑ ስለ ዝሓስቡ ዝነበሩ ፅቡቕ ናይ ኮኔክሽን ምርዳእ ክንገብር ከይድና። ብድሕሪት እያ ፀወታ፣ ኣብቲ ፀወታ ምስ ኣተና በቃ ከምዚ ማለት ቅድሚ ምእታውናስ በቃ ሓደ ነገር ጌርና ንውፃእ፣ እዚ ኩሉ ነገር ክንቅይሮ ተኮይና ክንስዕር ጥራይ ዘለና ዝብል መንፈስ ስለ ዝነበሮም እታ ፀወታ ከዓ ሓቂ ዘረባ ብጣዕሚ ፅብቕቲ ፀወታ ነይራ። 2-0 ክንስዕር ክኢልና። ሓንቲ ጎል ኣመዝጊበ፣ ከምኡ ድማ ዓብደሎም ተኽለዝጊ መዝጊቡ። ግን ብሓፈሻ ናይ ኣሰልጠንትና ናይቶም ተፃወትቲ ዝነበረ ውህደት ሓፍ ስለ ዝበለ ኩሉ ዝረኣኸዮ ሳርፕራይዝ ዓወት ክነምፅእ ክኢልና ማለት እዩ። ብጣዕሚ ፅቡቕ። ዳርጋ ብዙሕ ሰብ ኣብቲ ሰዓት እቲ ብዘይቀልዓለም ሽዑ እውን ከምኡ ኢለካ እየ፣ ትፅቢት ኣይገበረን ሰብ ንተሳትፎ፣ ግን ኣትሊስት እቲ መድረኽ እንቋዕ ተረኽበ ዝብል ሓሳብ እዩ ነይሩ። ምክንያቱ እቲ ኮሌክሽን ሽዑ ተኣኻኺብካ ዝመፅእ ለውጢ ክህሉ ኢልካ ብዙሕ ኣይትግምትን ኢኻ፣ ኣይትፅበን ኢኻ። ናይ ብሓቂ ኢኹም ሳርፕራይዝ ጌርኩሞ ንኩሉ ሰብ። ስለቲ ዘርኣኹምና ዓቢ ነገር ከዓ ብሽመይ ብሽም ኩሉ ህዝቢ ኤርትራን ከዓ ደጊመ ደጋጊመ ከመስግነካ። እስከ ነዚ ሓደ ኮኸብ ኮይኑ ኣብዚ ግዜ እዚ ዓብዪ ኣበርክቶ ዝገብር ዘሎ መንእሰይ ዓሊ ሱሌማን ምልስ ኢልና ክንሪኦ፣ ኣመፃፅኡ ሲ ሕጂ ኩሉ ግዜ ሓደ ሰብ ሽም ምስ ረኸበ፣ ኣድህቦ ምስ ረኸበ፣ ጠመተ ካሜራ ምስ በዝሖ ኩሉ ግዜ እቲ ኣርእስቲ ብዛዕባኡ ጥራይ እዩ ዝደጋገም። ሱር መሰረት ናይዚ ሰብ እዚ ግን ነቲ ዝመፅእ ወለዶ ዓቢ ትምህርቲ እዩ። ማዕረ ክንደይ ዋጋ ከም ዝኸፈለ እቲ ሰብ ከዓ ዝያዳ መረዳእታ እዩ ዝኸውን። ዓሊ ሱሌማን መን እዩ? እዎ፣ ከም ዝበልክዮ ኣነ ዓሊ ሱሌማን ኢብራሂም ይበሃል። ኣብ ስዑድ ዓረብ ኣብ ጅዳ ትበሃል ተወሊደ። ከምኡ ድማ ወዲ 6 ወርሒ ገለ ከባቢ ከለኹ ከዓ ናብ ኤርትራ ናብ ሃገረይ ተመሊሰ። ኣብ ንኡስ ዞባ ሰንዓፈ፣ ናይ ዞባ ደቡብ ንኡስ ዞባ ሰንዓፈ ትበሃል ከተማ፣ ኣብኡ ከዓ ናይ ቁልዕነተይ ናይ ትምህርቲ ኩሉ ነገር ጀሚረ። ናይ 8ን 9ን እንዳበልኩ ኣብ ንኡስ ዞባ ሰንዓፈ ፅቡቕ ነገሮታ ንኡስ ዞባ ሰንዓፈ ናይ ኩዕሶ እግሪ እያ። ብሓፈሻ ዓበይትን ታሪክ ዝነበሮም ተፃወትቲ ተፍሪ ከተማ እያ። ስቲል ክሳብ ሕጂ መሳተይ ዝነበሩ ድሕሪት ዘለዉ ተፃወትትን ብጣዕሚ ፅቡቓት ተፃወትቲ ወይ ከዓ ናይ ስፖርት ፍቕሪ ዘለዋ ከተማ እያ። እታ ከተማ እቲኣ ከዓ ናይ ፍቕሪ ኩዕሶ ኣብቲ ውሽጢ ከተማ ስለ ዘሎ ብኡ መንፅር ኣነ ከዓ ናይቲ ኩዕሶ ፍቕርስ ክገብረለይ በቃ ኣብ ውሽጠይ ክኣቱ ክኢሉ። ብዓብዩ ከዓ ናይ ገዛና ከዓ ብዓብዩ ዓቢ ሓወይ ኢብራሂም ሱሌማን ሲልቫ እዩ ዝበሃል። እሱ ከዓ 19 ብጣዕሚ ንፉዕ ተፃዋታይ ስለ ዝነበረ ደድሕሪኡ ክኸይድ ኣብ ዝኣተዎ ክኣቱ እቲ ናይ ፍቕሪ ናይ ኩዕሶ ኣብ ውሽጠይ ክዓቢ ጀሚሩ። ንዞባ ሰንዓፈ ከዓ ካብቶም ኣብኡ ዝነበሩ ሰልጠንተይ መፃወተይ ከዓ ኣብዚ ሕጂ ደረጃ ንክበፅሕ ቀዳምነት እሶም መበገሲ ስለ ዝኾኑ ከዓ ንዖም እንዳመስገንኩ፣ ብዝያዳ እዚ ይመስል እቲ ናተይ ነገር ማለት እዩ። ፅቡቕ። ዳርጋ እንዳጠርነፍካለይ እንዲኻ ትኸይድ ዘለኻ ተን ሕቶይ። ግን ብዝያዳ ምስ ኩዕሶ ኣብ ኣካዳሚ ከመይ ነይርካ? ናብኡ ክመልሰካ። እቲ ዝበዝሐ ናይ ኩዕሶ ታሪክ እንድዩ ዘለካ። ኣብ ትምህርቲ ከመይ ዓይነት ተማሃራይ ኢኻ ነይርካ? ኣብ ትምህርቲ ደሓን እየ ነይረ። ኣጋጣሚ መምህር ኢብራሂም ዝበሃል ኣሎ። ኣብ ናይ ኤለመንታሪ እንዳተማሃርና ከለና ብራዘረይ ንፉዕ ተፃዋታይ ስለ ዝነበረ፣ ሕጂ ናይ ቆልዑት ክትኮን ከለኻ ኣብ መንጎ ፈተና እንድዮም ዝሰዱኻ ትምህርቲ፣ ኣብ መንጎ ፈተና ንዓ ትሬን ገለ ይብሉኻስ ኣይደልን እየ ገለ ገለ ይብል ነይረ። ምክንያቱ እቲ ፀወታ ማለት እዩ። ሽዑ እሱ ግዴታ ንዓ ትሬን ምስ በለኒ ቀዳመይቲ ካልኣይቲ መዓልቲ ምኻድ ምስ ኣበኽዎ፣ እስኻ ሓውኻ ንፉዕ ተፃዋታይ፣ ንስኻ እውን ንፉዕ ተፃዋታይ ኢኻ ትመስል ዘለኻ፣ ግዴታ ትመፅእ ገለ ኢሉኒ። ኣነ ኣይደልን እየ ገለ ኢለዮ፣ ተዘይመፂኻ ኣብዚኣ ትምህርቲ ክሰጎካ እየ፣ ግዴታ ናይ ቤት ትምህርቲ ትፃወት ጎኒ ጎኒ ትምህርቲ ገለ ምስ በለኒ፣ ናቱ ነገር ሰሚዐ በቲ ኤለመንታሪ 8ን 9ን እንዳበልኩ ኣብቲ ናይ ኣጋጣሚታት ጽቡቕ ከይደ። ሽዑ ከዓ ኣጋጣሚ ጽቡቕ ጸወታታት ከንጸባርቕ ምስ ጀመርኩ ዝያዳ ስፖርት ከዓ ባዕለይ ከዓ ክፈትዎ ጀሚረ ክደፍአሉ ክኢለ ማለት እዩ። ዋ፣ እዚ ደኣ ፍሉይ ኣጋጣሚ እንድዩ። እቲ መምህር በዚ ኣጋጣሚ ክምስገን ዝግብኦ እዩ። ናይ ብሓቂ፣ ናይ ብሓቂ። ስቲል ክሳብ ምሉእ ሽሙ መን እዩ? መምህር ኢብራሂም ድዩ ዝበሃል። ኣሎ ድዩ? እወ፣ ስቲል? ኣሎ፣ ስቲል ምናልባት ኣሎ። እዛ መደብ ምስ ተዘርግሐት ይሰምዓካ ኸውን። እወ፣ ናይ ዳንነት ከማን ይመርሕ እዩ። ናይ ዳንነት ስፖርት፣ ናይ ዳንነት ኮይኑ ኣብ ዞባ ደቡብ ናይ ሊግ ዝካየድ ከምኡታት ይመርሕ እዩ። ንፉዕ ተጻዋታይ ከዓ ነይሩ እሱ። ኣብ ነቲ ፖተንሻል ካስ ዝያዳ ንሱ ጠሚትዎ፣ ነቲ ኣባኻ ክሪኦ ዝኽእል ብዙሕ ዓበይቲ ዓወታት ወይ ጽባቐሲ ኣቐዲሙ ክርድኦ ምኽኣሉስ እሱ እውን ምስጋና ግብኦ እዩ በዚ ኣጋጣሚ። እወ፣ እታ ቀዳማይ ኣሰልጣኒ ዝበሃል ኣብ ነፍሲ ወከፍ ኣብቲ ነፍሰይ ዝጀመረ እሱ እዩ። ምኽንያቱ 8ን 9ን ቀዳምነት ኣሰልጣኒ ዝበሃል ሰብ ብኡ ኢኻ ትጅምር። ብኡ እየ ጀሚረ። ብድሕሪኡ ከምኡ ነይሮም ዓበይቲ ኣሰልጠንቲ ከም በዓል ሓመድ ጀማል ዝበሃሉ፣ ወዲ ሓጂ፣ መምህር ከዋኒ፣ ኣኽሊሉ፣ እዚኦም ትሪኦም ዘለኺ ምስኦም ኮይነ ዝሰራሕኩ ንዓይ ሳፖርት ዝገብሩ ዝነበሩ ሰባት እዮም። ብዝያዳ ኣነ እዚ ኣብዚ ንክበፅሕ ብምኽርን ብኩሉ ነገርሲ ይሕልውኒ ነይሮም እዮም ኣብ ሰንዓፈ ማለት እዩ። እስከ ኣብቲ ሰዓት እቲ ካብታ ናብ ስፖርት ኣድህቦ ዝገበርካላ በዛ ትብለኒ ዘለኻ መገዲ መሳለጥያታት ዝግባእ ይርከብ ነይሩ ዶ? ኩዕሶ፣ ጆኮ፣ ዕጥቂ፣ ኣነ ንባዕለይ ናይ 8ን 9ን ተፃዋቲት እየ ነይረ ናይ ገዛውትና። ሕጂ ብምምሕዳር ዝወሃባኻ ማልያ ጥራይ እየን ነይረን። ሓፂር ስረ ካብ ገዛኻ እዩ። ኢቭን ጫማ ካልሲ ካብ ገዛኻ እዩ። ከመይ ዓይነት ነይሩ እቲ ኩነታት እስከ ኣለኒ? እወ፣ እቲ ኩነታት ዕጥቂ ንምርካብ ኩሉ። እወ፣ ብሓፈሻ ከም ዝበልክዮ እቲ ናይ ኤለመንታሪ ገለ ክትፃወት ከለኻ እታ ቤት ትምህርቲ ተካይደልካ ዕጥቂ ኣሎ። ናይ ቁምጣን ማልያን ካሶትን እንትህበካ፣ እቲ ዝተረፈ ግን ንስኻ ኢኻ ትምልኦ። ከምዚ ዓይነት ነገራት ስለ ዝነበረ፣ ካብዚ ማለት እቲ ኮንጎ ጌርካ ኢኻ ትፃወት። ብኮንጎ ኢና ጀሚርና። ኮንጎ ጌርካ እቲ ካልእ ዘሎ ኣብቲ ሜዳ ከይድካ ምፅዋት ጥራይ። እታ ማልያ ከዓ ሽዑ እቲ ውድድር ምስ ተወደአ ከዓ ንዖም ኢኻ ትረክብ። ግን ብሓፈሻ ግን ፅቡቕ ዕጥቂ ናይ ኣእምሮ እዮም ሂቦምና። ናይ ክዳን ዘይኮነስ ክዓቢ ከም ዘለኒ፣ ዲሲፕሊን ክገብር ከም ዘለኒ ገለስ ካብ ብንእሽቶም እዮም ዝዛረቡን ዘተባብዑን ነይሮም። ስለዚ እሶም ከዓ ዓቢ ክሬዲት ኣለዎም ናይ ብሓቂ። እዚ ኩሉ ሕጂ ፅልዋ ኣብ ገዛ ሓደ ኮኸብ ስረ ዝወፀ እዩ። ካብኡ እዩ ዝብገስ ዝኸውን። ምኽንያቱ እንዳ ሱሌማን በዓል ይኮኑን ውሪት ገዛ ኮይኖም ዘለዉ። ኣቐዲሙ እቲ ሽም ስብቲ ገዛ ተነዲቑ እዩ ፀኒሑ። ኣብቲ ከባቢ እውን ውሪት ስድራ ቤት ኮይና ፀኒሓ እያ። እዚ ንዓኻ ዓቢ ከምዚ ዝተነፅፈ መገዲ ኮይኑካ ክኸውን ተስፋ ይገብር። ብሲልቫ ዝፍለጥ ኢብራሂም ሱሌማን ዓቢ ሓውኻ ንፉዕ ተፃዋታይ ከም ዝነበረ እዩ ዝውረ። እስከ ብዛዕባ እዚ ኣዕልለኒ። እወ፣ መብዛሕትኡ እኮ ንዕኡ ዝረኣየ ሰብ ንዓይ ክርእየኒ ከሎ እቲ ናይ እግሮ ናይ ሓዉ እግሪ ትነፍዕ ገለ ይብሉ ሰባት ሕጂ ስቲል ክሳብ ሕጂ ማለት እዩ። ናይ ሓውኻ ትነፍዕ፣ ናይ ከምኡ ይብልዎ። ብጣዕሚ ንፉዕ ተፃዋታይ ነይሩ። ሕጂ እቲ ሰብ ከዓ ኣብ ዞባ ብዞባ ከማን ዓቢ ስም ዝነበሮ ተፃዋታይ እዩ። ስቲል ክሳብ ሕጂ ሲልቫ ተኢሉ ኩሎም እዮም ዝፈልጥዎ። ምኽንያቱ እሱ ከዓ ከም ዝብለካ ካብ ብንእሹ ብጣዕሚ ኩዕሶ ንፉዕ እዩ ነይሩ። ፋዘር ከዓ እቲ ንዕኡ ዝኸውን ታኬታታት ጎኒ ጎኒ ትምህርቲ ንዕኡ ኩሉ ነገር ገብሮ ነይሩ። ኣብቲ ኩዕሶ ጥራይ ዘይኮነ ዋላ ኣብ ትምህርቲ እውን ንፉዕ እዩ ነይሩ። ክሳብ ኮሌጅን ገለን ዝወደአ እዩ ኢብራሂም። ሕጂ ንዕኡ ዝኾነ ዕጥቅታት ኩሉ ነገር ስለ ዝገብረሉ ዝነበረ ሳፖርት ነይሩ። ቀደም ሕጂ ኣነ ክፅዋዕ ከለኹ ሓው ሲልቫ ይበሃል ነይሩ እሞ ሕጂ ከዓ ንዕኡ ከዓ ሓው ዓሊ ክብሎ ጀሚሮም። ተገላብጠሽ ዶ ኮይና ክብሎ ጀሚሮም። ግን ብጣዕሚ ንፉዕ ተፃዋታይ ነይሩ። ከም እሱ ጥራይ ዘይኮነ ብሓፈሻ ኣብ ዞባ ሰንዓፈ ዝነበሩ ኣዕሩኽቱ ነይሮም። በዓል ጀላን ዝበሃል ንኣብነት ኩሎም እቶም ዓበይቲ ዓበይቲ ተፃወትቲ ንፉዓት እዮም ነይሮም። እቶም ኣብ ዞባ ሰንዓፈ ኣነሲ ኣብ ዝኸድዎ ከይደ ንዖም ምድግፍ እየ ነይረ። ማዕረ ክንድዚ ከዓስ ኣብ ገዛና ፅልዋ ስለ ዝነበረ እሱ ክፃወት ክሪኦ ከሎ ሽዑ ኣነ ክመፅእ ምስ ጀመርኩ ከዓ ዝያዳ ኩሎም ከዓ ንዓይ ሳፖርት ክገብሩን ጀሚሮም ማለት እዩ። ናበይ ኣበለ ሲልቫ ካብ ኩዕሶ? መምህር እዩ ዘሎ ሕጂ። በዓል ሓዳር ኣቦ ክልተ ቆልዑት ኮይኑ መምህር ኣሎ። ኣብ ካልእ ኣድሂቡ ማለት እዩ። በቃ ፕሮፌሽን ናቱ ግን ክሳብ ሕጂ ስቲል ዋላ ስቲል ሕጂ ፀወታ ኣለዉ ናይ ዞባታትን ምስ ዞባ ሰንዓፈ ኮይኑ ኣብቲ ግዜ ዘለዎ ከይዱ ይፃወት እዩ። በቃ ስቲል እቲ ናይ ኩዕሶ እውን እሱ ኣብ ውሽጢ ኣሎ ይፃወት እዩ። ዕረፍቲ ክገብር ከሎ ገለ ከይዱ ይፃወት እዩ። ንዓኻ ከመይ ጸሊካ ኢልካ ትሓስብ? እቲ ናቱ ዝነበረ ኣብ ከመይ ፖዚሽን እዩ ይፃወት ነይሩ ሞ? ከምዚ ከማይ ስትራይከር እዩ ነይሩ። ስትራይከር እዩ ነይሩ። ስትራይከር እዩ ነይሩ። እንደገና ከዓ ናቱ ፅልዋ ከመይ እስከ ከምዚ ይገሹ እሞ ካብ ሰንዓፈ ንኣብነት ናብ ደቀምሓረ መንደፈራ ምሽ ይገሹ። ሕጂ ተፃዊቶም ክመፁ ክስዒሮም ክመፁ ከለዉ ንሰንዓፈ ክኣትዉ ከለዉ ካብታ ሰንዓፈ መእተዊ ጀሚራ ኩሉ ህዝቢ ሆ እንዳበሉ ስለ ዝኣትዉ የጣቕዐሎም። ኣብ ዞባ ሰንዓፈ ስዒርካ ክትመፅእ ከለኻ እታ ናይ ሰንዓፈ ውሽጣ ኩላ ትዘራ ኢኻ ንኣብነት። እንዳተሓጎስካ ዝኾነ ሰለብሬሽን እንዳገበርካ፣ ጌና ንስኻ ኣብ ደገ ወፂኡ የጣቕዓሉካ ገለ መለ እየን። ሕጂ እዚ ከምዚታት ኮይኑ ክመጽእ ክሪኦ ከለኹ፣ ኣነ ክጣቕዓሉ ከለኹስ ሓደ መዓልትስ ከምዚ እሱ ዝገብሮ ዘሎ ስዒርና ክንመጽእ ኮናስ ኣብዚ ክጣቕዓለይ ይኸውን እዩ ዝብል ኣተሓሳስባ ካብኡ ኣትሒዙ ዝጅምር ነይሩ ናተይ። ምኽንያቱ ደስ ይብለካ፣ ስዒሮም መጺኦም ሆ ኢሎም ክኣትዉ ከለዉ፣ ሽዑ ኣብቲ ፒያሳ እንዳ ኣውቶቡስ ከይዶም ክወርዱ ከለዉ፣ እንዳጎየኻ ናብኡ ትኸይድ እሞ ምስኡ ወሪድካ እሱ ሒዙካ ክመጽእ ከሎ፣ ዝኾነ ሓወይ እኮ ርእሲ ስዒሩ መጺኡ ኢልካ ዝኾነ ይስምዓካ እሞ፣ ሓደ መዓልቲ ኣነ እዚኣ ክኸውን እየ፣ እወ፣ ሓደ መዓልቲ ኣነ ኸኣ እዚኣ ክኸውን እየ ዝብል ኣተሓሳስባ ነይሩኒ። ሽዑ ኸኣ ብግዜ ኸኣ ከምኡ መጺኡ ከምኡ ክገብር ጀሚረ ማለት እዩ ኣነ ኸኣ። ጽቡቕ፣ ዓቢ ጽልዋ እዩ። ቀሊል፣ እቲ መገዲሲ ብኹሉ ብመምሃራንካ፣ ብሓውኻ፣ ብስድራ ቤት፣ ከምዞም ከይትጻወት እንዳተባሃሉ ዋጋ ከፊሎም ዝበጽሑ ገለስ ኣይኮንካን። ምስ ኩሉ መሳለጥያታትካ ኢኻ መጺኻ። እሱ ብምህላው ኣብቲ ገዛ ናቱ ሪኦምሲ ንዓይ እውን ምትብባዕ ጀሚሮም ስድራ ማለት እዩ። ጽቡቕ፣ ብገለ ዝሰማዕክዋ ግን ዕላል ኣላ ካብ መሳቱኻ ዝመጸት። ዓሊ ቅድሚ ኩዕሾ ሸቃጢ እዩ ነይሩ ትብል ዘረባ እያ። ነብሱ ዝኸኣለ ፕሮፌሽን ነይርዎ እዩ፣ ሽቐጥ፣ ይሽቅጥ እዩ ነይሩ። እዎ፣ ብሓፈሻ እዚኣ ከምዚ ኢሎም ደምፅዋ ርጉም እንዲ ብካደ የምፅኣ። ኖ፣ ኖ፣ ብሓፈሻ ከምዚ ስፖርት ስለ ድፈቱ፣ ንኣብነት ኩዕሶ ኣብቲ እሶም ዓበይቲ ድፃወትዎ ክርከብ እንድሕር ኮይኑ፣ ሓደ ሓደ ግዜ ምሽ ገዛኻ ንዓ ከምዚ ግበር ለኣ ክብሉኻ እሞ ፀወታ ንኸይሓልፈካ፣ ኣብ ገዛ ፍሪጅ ስለ ዝነበረት ማዘረይ በረድ ስርሒ እሞ ኣብኡ ኮይና ክንሸይጥ ነብላ ነይረ። ባዕለይ ከይደ ባዕለይ ሰራሪሐ ገለ ሰኪመ ኣብኡ ከይደ፣ እዎ፣ በቃ ነቲ ፀወታ ክርኢ ኣብቲ ሜዳ ንኽውዕል ገለ ማለት እዩ። ሽዑ ብሰንኪ እቲ ፍቕሪ እቲ ናይ ኩዕሶ ክሳብ ከምዝታ ዝገብረሉ ደረጃስ ነይረ። ተደልየ መቐለ ገብር፣ ተደልየ ዝኾነ ነገር በቃ ዝኾነ ነገርስ ይገብር እየ። ምውዓልካ ዘይተርፈካ በቲ ቁጠባኻ ተመሓድር ኣለኻ። በቲ ከዓ ትደልዮ ዘለኻ ዓውደ ስፖርት ከዓ ኣብኡ ምስኦም ንኽውዕል ደስ ይብለኒ ነይሩ። ብሓንቲ ወንጭፍ ክልተ ዑፍ ዓይነት ዝቐሊል ብልሒ ኣይኮነን። እዛ ዕላል ብኸምኡ እንድየ ሰሚዐያ። እሞ ቀጺልካዮ ዶ ናይ ሸቐጥ ጉዳይ ወላ ክሳብታ መስመር ናይ ኩዕሶ ትሕዝ እዩ? ኖ፣ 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 ክሳብ መስመር ሒዘ ገለ መለ ግን ሕጂ እውን ክሰርሕ ደስ ይብለኒ። ሸቃጣይ ክኾን። ናይ ብሓቂ? ናይ ብሓቂ ጽቡቕ ስራሕ እንዲ። ደሓን ኣዲዳስ ሸቐጥ ጀምሩኻ ኮነ እዮም ድሕሪ ዝተወሰነ እዋን ዕብይ ብዝበለ። ሕጂ ካብቲ ኣነ ዓሊ ኣነ ባህሪ ዝፈትዋ ዝነበረ ሓደ ግሉጽ እዩ። ኮንፊደንሱ ተረዲኻኒ? ልዕሊ ኩሉ ኮንፊደንስ ነይርዎ። ዋላ ንእሽተይ ቆልዓ እንከሎሲ ኮንፊደንስ ነይርዎ። ኣዲስ ኣበባ ኣሎ ሕጂ ሰሌሊማን ዝበሃል ነይሩ። ቦርቲለ ናህና ናብ ናይ ሓሪቲ ማለት እዩ። ክንሪኦ እንኮልናስ ዳርጋ እቲ ናቱ ጸወታት ክንርኢ እንኮልናስ ንግረም ነይርና። ሓደ ኣብ እቲ ዝነበሮ ቅልጣፈ፣ ካሊእ ቀንዲ ኸኣ መግቢ፣ መግቢ ኸኣ ፍሉይ ነይሩ። ሳሚ ሓወይ መግቢ እዋ ከም ዓለም ተጻወቲ ሰንዓፈ መግቢ ዝበልዕ ኣይነበረን። ናይ ቀደም ዓለም ዝሰንዓፈ እንከሎ ክነግረካ ኣነ እንዳ ሽሙ ነይሩ ነዚ እንዳ ኩዕሶ መርኣይ ኩዕሶ የርኢ ነይረ። ንእሽቶ ቆልዓ እንከሎ ሲ ይሕልወለይ ነይሩ። ጠቕላላ ካብ ኩዕሶ ይርሕቕኒ ነይሩ። ቀዳም ሰንበት ሲ ንዑ እየ ዝገድፈሉ ነይረ። ብምሒር ኩዕሶ ምፍታው ሲ በጃኻ ክሕልወልካ ይብለኒ ነይሩ። ኣብኣ ይውዕል። ኣነ ካልእ ስራሕ እየ ይገብር ነይረ። ምስ ዓብየ ዓብዪ፣ ምስ ንእሽተይ ንእሽተይ። ጽቡቕ ባህርስ ነይርዎ። ኣብዚ ዘለዎ ደረጃ ንኽበጽሕ ከኣ እንቋዕ ኣምላኽ ሓገዞ። ካብዚ ንላዕሊ ከኣ ንኽበጽሕ እሞ ከኣ ምስታ ዝፈትዋ ጋነርስ ትበሃል ኣርሰናል ክሪኦ ከኣ ብጣዕሚ እዩ ባህጊ ዘለኒ። ብጣዕሚ እዩ ባህጊ ዘለኒ። ምኽንያቱ ኣርሰናል ከም ዝትሪኦ ብኣጥቃዓይ ንሽገር ኢና። ተረዲኻኒ? በጥቃዓይ ንሽገር ኢና ኣርሰናል። ደጋፊ ኣርሰናል እየ። በዚ ኣጋጣሚ ሕሩር ደጋፊ ኣርሰናል እየ። ካልኣይ ከኣ ተካኢ ጆከረስ ክኾነናስ ንደሊ ኢና ዓሊ። ሕቶታተይ ጌና ቀጻሊ እዩ ዘሎ። ምናልባት ፍልይ ዝበለ ሕቶታት እውን ክህልዋኒ እየን። ካብ ዕላል ዝመጸ እዩ። ብገለ ብገለ ወገናት፣ ብፍላይ ከኣ ካብ ቀረባ ኣዕሩኽትኻ ምሳኻ ኣብ ሰንዓፈ ተወሊዶም ዝዓበዩ ዝመጸት ዕላል እያ። ምስ ናሆም ኤርምያስ፣ ኣትለት ናሆም ኤርምያስ፣ ከም ዝፍለጥ ኣብዚ ቀረባ እዋን ካብ ሓደ ንኡስ ዞባ ኢኹም ክልቴኹም። ከም ዝረኣናዮ ከኣ ኣብ ማራቶን ዘመዝገቦ ንመበል ሳልሳይ ግዜኡ ድሙቕ ዝኾነ ዓወት ኣመዝጊቡ ቀዳማይ ኮይኑ ክዕወት ርኢና ኢና። ፍሉይ ዝኾነ ብቕዓት ዘለዎ ውልዶ መንእሰይ እዩ። ምስ ናተይ እንታይ ክትገብር ኣምጺኣቶ ክትብል ትኽእል ኢኻ። ደቂ ክላስ ምንባርኩም ሰብ ዕልል። ክሳብ ክንደይ ሓቂ ዶ እዚ ጉዳይ? ብመጀመርታ ንዑ እንቋዕ ሓጎሶ። እዚ ደረጃ እዚ ክበጽሕ ምኻሉ፣ ናይ ብሓቂ። ንሃገሩ ከጸውዕ ብምኻሉ፣ እዚ መንፈዓት ብምምጻኡ ንዑ እንቋዕ ሓጎሶ። ቀሊል ስራሕ ኣይኮነን ሰሪሑ፣ ንፉዕ እዩ ብጣዕሚ። ካብዚ ንላዕሊ ክሰርሕ ዝኸኣለ እዩ። ካብዚ ንላዕሊ ከኣ በርቲዑ ከኣ ስሙን ስም ሃገርን ንኸጸውዕ ከኣ ዝያዳ ክሰርሐሉ ክኽእል ኣለዎ። በዚ ነገር ክታለል ገለስ የብሉን። ብምቕጻል ከኣ ወዲ ሰንዓፈ እዩ። ኣብኡ ኣጋጣሚ ንፈልጦ እዩ። እቲ ልዕሊ ገዛና እዩ እቲ ከምዚ እንዳ ፎቶ ገለ ነይርዎ። እንደገና ካሱ ከዓ መማህርተይ እዩ ነይሩ። ከምዚ ዝበልክዮ ኣብ ቤት ትምህርቲ ፍሾ ምሳይ ትበሃል ንዞባ ሰንዓፈ ምሳይ ይመሃር ነይሩ። ሽዑ ኣብ ሓምሻይ ክፍሊ ሓንቲ ቤት ትምህርቲ ናጽነት ትበሃል ምስ ወፀት ናብኡ ከይዱ ኣብኡ ነርና። ግን ብሓንሳብ ከም ዝበልክዮስ ናይ ደቂ ክላስ ነርኩም ኢኹም? ክላስስ ነርና ኢና። ነርኩም ኢኹም? ብሓንሳብ ነርና ኢና። እሞ ተቕድሑ ዲኻ? እቕድሓካ እዩ ነይሩ ትምህርቲ? ንሱስ ጉያ ጥራይ ግን ካብ ቀደም ይንፋዕ ነይሩ። ከምዚ ናይ ኤለመንታሪ ገለ ክኸውን ከሎ ከማን ጎይ እዩ ነይሩ። ናይታ ቤት ትምህርቲ ወኪሉ ናይ ጉያስ ከምዚ ሕና ናይ ኩዕሶ እሱ እውን ናይ ጉያስ ነይሩ እዩ። እሞ ፍሉይ ሕሉፍ ነይርዎ እዩ ዋላ እሱ። ከምዚ ናይ ጉያስ ይፈቱ ነይሩ እዩ። ክኸውን ደሊ ነይሩ እዩ። ደሊ። ናይ ዓሊ ስሌማን እንታይ ክብል ይደሊ? ከም መምሃርቱ፣ ከም መተዓብይቱ፣ ከም ወዲ ገዛውቱ፣ ከም ሓደ ሓመድ መቑሓምቱ፣ ከም ትምህርቲ ድማ ፈተና ደቕድሖ ዝነበርኩ መጠን ሰንዓፈ ንዓሊ ስሌማን ኣቕዲሕዎ ክበሃል ከሎ ምናልባት ዘይክመስል ይኽእል እዩ። ኣብ ሰዓት እዚ ግን ዓሊ ስሌማን እዩ ዘቕድሐና። ስለዚ ናይ ዓሊ ብሉፅነት እንተዳይ ኢልና ኣብዚ ሰዓት እዚ ድማ ኣነ ንተፃዋታይ ወይ ከዓ ፕሮፌሽናል ክብሎ ይበልፅ። ምክንያቱ ኣብ ሰለስተ ሃገራት ከይዱስ እቲ ናቱ ጅግንነት ኣርእና እዩ። ከምዚ ኣነ ሰለስተ ግዜ ሃትሪክ ዝሰራሕኩ ንስመራ ማራቶን ኣብ ሰለስተ ሃገራት ከይዱ እውን ሃትሪክ ሰሪሑ እዩ። በዚ ኣጋጣሚ ኣነ ንዓሊ ስሌማን ልክዕ ከም ናይ በዓል ኔይማር፣ ኦዚል፣ ቻማክ፣ ባላቶሊ፣ ኔይማር፣ ማትስ ከምቶም ዓበይቲ ተፃወቲ ብዓብዩ ከም ናይ በዓል ሮናልዲኖ፣ ከም ናይ በዓል ሜሲ ዝኾነ ዓወታት ከምኦም ክበፅሕ ከም ዝኽእል ድማ እዚ ዋላ ሓንቲ ዘይከሓድ እዩ። ስለዚ ብቀረባ ግዜ ድማ ንዓሊ ስሌማን ካብዞም ናይ ፕሪምየር ሊግ ናይ በዓል ቡንደስሊጋ ተፃዋታይ ኮይኑ ክንሪኦ ኢና። ስለዚ በዚ ኣጋጣሚ ንዓሊ ስሌማን ብዛዕባ ዝሃብካዮ ሓበሬታ የቐንየለይ፣ ክብረት ይሃበለይ። ፅቡቕ። ኣብታ ክላስ ዝነበረ ስምዒት እዩ ኣብ ሕጂ ኮይነ ዝሪኦ ዘለኹ። ሓደ ከመይ ዝበለ ጎያይ ኮይንላ፣ ሓደ ከመይ ዝበልካ ኩዕሶ ተፃዋታይ ክኢልካ፣ ካልኦት እውን ንፉዓት ጭቃጦ ዶካትር ምሁራት ሰባት እውን ክህልዉ ይኽእሉ እዮም። እታ ክላስ ብኸመይ ዝተቓነየት እያ ነይራ? ብፍላይ ኣብ ስፖርት ብፍሉይ ፀቒጦም ድዮም ዝምህሩ ነይሮም ኣብቲ ኣብያተ ትምህርቲ? ከመይ ነይሩ? ሕጂ እንታይ ድዩ መጀመርታ እቲ ቤት ትምህርቲ ትምህርቲ እዩ ዝዓበየ ትምህርቲ ፅቡቕ ትምህርቲ እዩ ድማ ከምኡ ከዓ ኣብቲያ ንኡስ ዞባ ሰንዓፈ ትምህርትታት ኣለዋ። ሕጂ ሓደ ኣርባዕተ ሓሙሽተ ካብ ሰንዓፈ ውፅእ ኢለን ዘለዋ ከዓ ከምኡታት ኣለዋ። ናይቲ ንኡስ ዞባ ሰንዓፈ ውድድራት ተካይድ ኢኻ። ከምዚ ሕና ስፖርት ናይ ጉያ ገለ ኣሎ። ሽዑ ካብኦም ተጠርኒፍካ ከዓ እንቲያ ንኡስ ዞባ ወኪልካ ከዓ ምስተን ካልኦት ንኡስ ዞባታት ከም በዓልና ዓዲ ቀይሕ፣ ደቂ ባሕሪ፣ መንደፈራ ገለ ተባሂሉ ከዓ ውድድራት ተካይድ ኢኻ። ብሓንሳብ ምሽ ኣብኡ ትፃወት ትፀንሕ። ናይ ቤት ትምህርቲ ሽዑ ሓንሳብ ትፃወት፣ ሽዑ ናይ ንኡስ ዞባ። ናይ ንኡስ ዞባ ትኸይድ። ካብኡ ከዓ ናይ ዞባ ከዓ ትውክል ማለት እዩ። ናይ ዞባ ትውክል ከዓ ትመርፅ። ከምዚ ዓይነት ሰረት ስለ ዝነበረ ኣብቲ ጎኒ ጎኒ ትምህርቲ ከዓ ስፖርት ገለ ከዓ ዝስርሓሉ እዩ። ስቲል ክሳብ ሕጂ ዘሎ ነገር እዩ። ኣነ ንባዕለይ ብናይ ፌስቲቫል ተምሃሮ ተራእየ ናብ ቀይሕ ባሕሪ ዝኣተኹሉ ኩነታት ገለ መለ ነይሩ እሞ ሕጂስ ከምዚ ይመስል ማለት እዩ። ፅቡቕ። ጉዕዞ ኩዕሶ እግሪ ኣብ ሰንዓፈ ብዝነበርካሉ ግዜ ምስ ጋንታ ተጠርኒፍካ ቀይሕ ባሕሪ ትበሃል ጋንታ ነይራትኩም እያ። ቅድሚኡ ዝነበረ ጉዕዞ ክሳብታ ቀይሕ ባሕሪ፣ ጋንታ ቀይሕ ባሕሪ ናይ ሰንዓፈ ትበሃል ነይራትኩም። ክሳብ ኣብኡ ዝነበረ ጉዕዞ ከመይ ነይሩ ክልዕለኒ? እዎ፣ እዚ ናይ ንኡስ ዞባ ሰንዓፈ ጉዕዞይ ከምዚ እንታይ ክብለኪ መስለኪ? ፅቡቕ ከምዚ ኣርባዕ መጀመርታ ቀይሕ ባሕሪ፣ ደንደን፣ ባሴራ፣ ታሪኻ እየን ዝበሃላ። እተን ክለባት ኣብ ንኡስ ዞባ ሰንዓፈ ዝነበራ። እዚአን ሰለስተ እየን ፍሉጣት? ኣርባዕተ እየን። ኣርባዕተ እየን ነይረን። እዚአን ኣርባዕተ ክለባት ከዓ በብኸባቢአን ማለት ሕጂ ገሊኦም ድውዕሉ ኣለና፣ ሕና ፒያሳ ገለ እንድሕር ኮይና ቀይሕ ባሕሪ ገለ ከምኡ ሕጂ ደገፍቲ ከዓ ነናትና ነይርና። ስለዚ እቲ ሰረት ናይ ኩዕሶ እግሪ ብጣዕሚ ብሰንዓፈ ፍቱው እዩ ነይሩ። ሰንዓፈ ኩዕሶ ክትፃወት ከላ ሰብ ድገደፈ ገዲፉ ካብ ዓበይቲ ስኢል ክሳብ ንኣሽቱ ስኢል ክሳብ ሕጂ እቲ ሰብ ይመሊ እዩ። ብጣዕሚ እዩ ድመሊ እቲ ደጋፊ ንኽርኢ። ስለዚ እዚ ከምዚ ዓይነት ድጋፋት፣ እዚ ከምዚ ዓይነት ተፃወቲ ዘለዎ ከተማ እየ ወፅየ። ዞባ ሰንዓፈ ሲ ይብሉ ነይሮም ሓደ መዓልቲ እቲ ዝለዓለ ደረጃ ሲ ክትበፅሕ ኢኻ፣ ስምካ ስም ሃገርካን ክተፀውዕ ትኽእል ሰብ ኢኻ፣ ኣካይዳኻ ኣመሓይሽ ከም ዘለኻዮ፣ እዝን እዝን ንዓኻ ኣይከውንን፣ እዝን እዝን ንዓኻ ክኸውን እዩ እንዳበሉ ፅቡቕ ሳፖርት ዝገብሩንስ ነይሮም። ካብኡ ካብ ገዛና ጀሚርኪ ክሳብ ሰንዓፈ ዘለዉ ኩሎም መብዛሕትኦም ዓበይቲ ሰባት ከምኡ ነይሮም። ኣብቲኦም ዝሰራሕኩ ሰልጠንቲ ይብለኪ ኣለኹ፣ ከም በዓል መምህር ኢብራሂም ከዋኒ፣ ወዲ ሓጂ፣ ኣኪለ፣ መብራህቶም፣ እዚኦም ኩሎም በዓል ወዲ ዕብደ ገለ ዝበሃሉ ሳፖርት ይገብሩኒ ነይሮም እዮም። ዋላ ኣንጻር ጋንታና ቀይሕ ባሕሪ ናይ ሓንቲ እምባሴራ ተኮይኑሲ ጽቡቕ ክጻወት ክርእዩኒ ከለዉስ ኣጆኻ በርትዕ፣ ዝለዓለ ደረጃ ክትበጽሕ ኢኻ፣ ስምካን ስም ሃገርካን ክተጸውዕ ኢኻ፣ በዚ ዘለኻዮ ቀጽል እንዳበሉ እታ ንኡስ ዞባ ኩላ ከማን ሳፖርት ትገብረኒ ነይራ። ንዓይ ጥራይ ደይኮነ ንኩላትና ስፖርታዊ ኣብኡ ዘለና ኣዕሩኻት ብጣዕሚ ንፉዓት መሳተይ ተጻወትስ ነይሮም እዮም። ክሳብ ዝለዓለ ደረጃ ክበጽሑ ዝኽእሉ ዓቕሚ ዘለዎም ተጻወትስ ነይሮም። ስቲል ክሳብ ሕጂ ይጻወቱ ኣለዉ። ከምዚ ዓይነት ፍቕሪ ስለ ዝነበረ ኣብቲ ንኡስ ዞባ፣ ከምዚ ክዓቢ ከም ዝኽእል፣ ክነፍዕ ከም ዝኽእል፣ ክሰርሕ ከም ዝኽእል፣ ከምኡ ከዓ ከም ዝበልኩ ካብ ገዛና ብራዘር ኣሎ፣ ካብ ገዛና ውፅእ ተይልካ ከዓ ንኡስ ዞባ ሰንዓፈ ኩሎም ዓበይቲ ተፃወቲ ኣለዉ። እዝን እዝን ከይብለክስ ንገሊኦም ከይንርስዖም ንምባል ኢለ እምበር፣ ግን ብጣዕሚ እታ ንኡስ ዞባስ ናይ ስፖርት ፍቕሪ ስለ ዝነበረት፣ ኩሉ ሰብ ዝለዓለ ደረጃ ክበፅሕ ከም ዝኽእል፣ ንሃገር ከፀውዕ ከም ዝኽእል ሲ ይኣምን ነይሩ። ከምዚ ክሰምዕ ከለኹ ከዓ ደስ ይብለኒ ነይሩ። ድሕሪ ትምህርቲ ሲ ኣብ ነፍሲ ወከፍ እንዳ ክስታይ እየ ዝውዕል ነይረ። ፀወታ ምርኣይ ተሎ 2 ጀሚረ 10:30 ክሳብ ትውድእ ኣብ እንዳ ፀወታ ኮፍ ኢለ እየ ዝርኢ ነይረ። ብኸምኡ እየ ዓብየ ማለት እየ። ፅቡቕ፣ ይረኣየካ እዩ እቲ ጥርናፈ ዘሎ፣ ብፍላይ ኣብቲ ንኡስ ዞባ ሲ ማዕረ ክንደይ ብሉፃት ሰባት ንኸፍርዩ ዓብዪ ኣስተዋፅኦ ከም ዝገብሩስ ይረኣየካ እዩ በዚ ትዕልሎ ዘለኻ። ወላ እውን ብሓፈሻ ኣብቲ ከባቢ ዝፈለቑ መንእሰያት እውን ካብ ዘዕልልዎ ማለት እዩ። እዚ ከዓ ሓደ ዓቢ ነገር እዩ። ነፍሲ ወከፍ ንኡስ ዞባ ይኹን ምምሕዳር ከባቢታት ከምዚ ዓይነት ኣስተዋፅኦ ኣብ ከዋኽብቲ ኮይኖም ዝበቕሉ ዘለዉ መንእሰያት ምስ ዝህልው ዝያዳ ልቢ ደይብሎም ንፉዓት ብሉፃት ዝኾኑ ተፃወትቲ ኣብ ኩሉ ዓውደ ስፖርት ክንርኢ ተኽእሎ ኣሎ ማለት እዩ። በዚ ኣጋጣሚ ከዓ ንምምሕዳር ንኡስ ዞባ ሰንዓፈ ምስጋና ይግብኦም እዩ ስለቲ ኩሉ ኣስተዋፅኦ። እወ፣ ናይ ቀይሕ ባሕሪ ግልል ኣቢልካያ፣ ኣብ ምስጋኖም ጥራይ ኣድሂብካ። ከመይ ነይሩ ፀወታ ምስታ ጋንታ? ናይ ሰንዓፈ ቀይሕ ባሕሪ ጋንታ ናይ ሰንዓፈ። ናይ ሰንዓፈ ቀይሕ ባሕሪ፣ መጀመርታ ከምዚ ዝበልኩኺ፣ መጀመርታ ኣነ ዝጀመርኩላ ሳልሳይ ደረጃ ሒዝና ኢና ወዲና። እቶም ጀመርቲ ከዓ እቶም ዓበይቲ ክንትክኦም ከለና ኣናእሽቱ ኮይና ኢና መፂና። ደቂ ክንደይ ዓመት ነይርኩም ኣብቲ ግዜ? ክንደይ ክኸውን መስለካ? 15፣ 16 ምስ ኮነ ኢና። ክንደይ ጀሚርና? 16 በሊ። 16 ምስ ኮነ ኣነ ንእሽተይ ከለኹ ግን እቲ ዕድል እቲ ናተይ ብቕዓት ምስ ፅቡቕ ስለነበረ ምስቶም ዓበይቲ ክሕወስ ጀሚረ። ሕጂ እታ ቀይሕ ባሕሪ ናይ ሰንዓፈ ከዓ ከም ዝበልኩኺ ብወዲ ዕብደና መጀመርታ ሓመድ ጀማል ከዓ እያ ትምራሕ ነይራ። እታ ዝተመርሐትላ ከዓ ኣብታ ካልኣይቲ ዓመት ከዓ ናይቲ ዞባ ብሉፅ ኣመዝጋቢ ሽቶ ኮይነ ብንእሽተይ ማለት እዩ፣ ብሉፅ ኣመዝጋቢ ሽቶ ኮይነ ቀዳመይቲ ኮይና ክንዕወት ክኢልና ማለት እዩ። እታ ክለብ እቲኣ ከዓ ብጣዕሚ ፅብቕቲ ክለብ፣ ዓበይቲ ተፃወቲ ቅድሚት ተውፅእ ነበረት ክለብ ስለ ዝኾነት፣ ጋንታና ናይ ቀይሕ ባሕሪ ናይ ሰንዓፈ ከዓ ብልፅቲ እያ ነይራ። ማለት ከምዚ ፅቡቕ ተስተማቕረላ ግዜ እዩ ነይሩ። ፅቡቕ ኣስተማቒረላ፣ ግን ቀልጢፈ እየ ኣነ ከዓ ሽዑ ናብዚ ናይ ኣስመራ ቀይሕ ባሕሪ ክሰጋገር ዝኸኣልኩ ማለት እዩ። 2 ዓመት ምስ ተፃወትኩ ገና ኣብኡ ከለኹ እየ ናብ ጋንታ ናይ ቀይሕ ባሕሪ ኣስመራ ክሰጋገር ክኢለ። ናይ ሰንዓፈ ቀይሕ ባሕሪ ግን ብጣዕሚ ደስ ዝብለካ ግዜ ነይሩ ማለት እዩ። ሕራይ፣ ዓሊ ሱሌማን ካብ ጋንታ ቀይሕ ባሕሪ ሰንዓፈ ናብ ጋንታ ቀይሕ ባሕሪ ኣስመራ እዩ ተሰጋጊሩ ብድሕሪኡ። እዚ ዝነበረ ግዜ ኸ ከመይ እዩ ዝግለጽ? ካብ ሓንቲ ጋንታ ናብ ሓንቲ ጋንታ እሞ ካብ ዝዓበኻሉ እትፈልጦ ዝመለኽካዮ ሕብረተሰብ ኣብ ዞባ ማእከል ንዘላ ናብ ኣስመራ መጺኻ፣ ምስ ኩሉ ብድሆታቱ እቲ ዝነበረ ጉዕዞ ከመይ ነይሩ? እዎ፣ ኖ፣ ኖ፣ እቲ ብጣዕሚ ጽቡቕ እዩ ነይሩ። ከም ዝበልኩ ግን ናይ መጨረሻ ናይ ቀይሕ ባሕሪ ናይ ሰንዓፈ ክውድእ ከለኹ ንንኡስ ዞባ ወኪለ ኸዓ ምስ ጋንታ ናይ ሰንዓፈ፣ ቦሎኮሎ እያ ትበሃል ነይራ። ናይ ዞባ ኩለን መንደፈራ ደቀምሓረ ዓዲ ዘለዎም ኩለን ተን ከተማታት ውድድር ነይሩ ደቀምሓረ። ሽዓ ኸዓ ከምዚ ብሉፅ ኣመዝጋቢ ሽቶ ናይቲ ውድድር ኮይነ ናይ ዞባ ተሸሊምካ። ናይቲ ዞባ ደቡብ ኣነ እየ ተሰላሚ ኮይነ። እሳ ናይ ዞባ ደቡበይ ናይ መጨረሻ ዝነበረት ብሉፅ ኣመዝጋቢ ሽቶ ኮይነ እየ ተፋንዮ። ከምኡ ሽዑ ናይ ፌስቲቫል ተምሃሮ ከም ዝበልኩኺ ንዞባ ሰንዓፈና ኣብ ዞባ ደቡብ ምሉእ ቀዳመይቲ ኮይና ተዓዊታ። ካብኦም ከዓ ካብቲኣ ናይ ዞባ ሰንዓፈ ሸሞንተ ተፃወትቲ ተመሪፅና ናብ ናይ ዞባ ደቡብ ተጠርኒፍና። ምስቶም ካብ ደቂ ዓዲ ቀይሕ ደቀምሓረ መንደፈራ ዝካየዱ ተፃወትቲ ከዓ እቶም ሸሞንተ ብሓንሳብ ኮይና ምስ ኣሰልጣንና ከዋን ናትና ኣሰልጣኒ ተዓዋቲ ስለ ዝኾነ እታ ናይ ዞባ ደቡብ ክርከባ ክኢሉ። ሽዑ እቲ ውድድር ፅቡቕ ናይ ፌስቲቫል ተምሃሮ ኣብ ኣስመራ ነይሩ። መጀመርታ ዝፃወትናላ ፀወታ ከዓ ምስ ዞባ ማእኸል ነይራ። ምስ ዞባ ማእኸል ቀዳመይቲ ዓመተ ምህረት ፀወታ እዚ ክንደይ ነይሩ? 2016 ናብቲ መወዳእታ፣ ኣብ 17 ገፀ ማለት እዩ። ሽዑ እታ ቀዳመይቲ ፀወታ 1-1 ወፂና ምስ ዞባ ማእኸል፣ እታ ጎል ከማና ነቲ እታ 1-1 ብምውፃእና። ብድሕሪኡ እቶም ሰንዓፈ ዝብለኪ ዘለኹ ከዓ ሸሞንተ ኢና ቤስት ኢና ነይርና። ምኽንያቱ ናይ ዞባ ደቡብ ሙሉእ ሕና ኢና ተዓወቲ ነይርና። ስለ ንፋለጥ ከዓ ኣሰልጣኒ ከዓ ስለ ዝፈልጠና ካብቲኦም ካልኦት ከተማታት ከዓ ንፉዓት ምሳና ሓዊሱ እታ ዞባ ደቡብ ቅሉይ ዘትብሕቶ ናይቲ ፌስቲቫል ተምሃሮ ዞባ ማእኸል ስለ ዝነበረት እታ ውድድር ግን ብዞባ ደቡብ ሕና ኮይና ተዓዊትናላ። ፍሉይ ኣጋጣሚ ተፈጢሩ። እወ፣ መጀመርታ ምድብ ምስኦም ተራኺብና፣ መጨረሻ ከዓ ናይ ፋይናል ምስ ዞባ ማእኸል ተራኺብና፣ 3-0 ክንስዕሮም ክኢልና። ኣብኡ ሓንቲ ጎልን ሽዑ ሓንቲ ኣሲስትን ገይረ ተወዲኡ። ናይቲ ፌስቲቫል ተምሃሮ ናይ ኤርትራ ከዓ ዞባ ደቡብ ክትዕወቶ ክኢላ። ብድሕሪ ከም በዓል ኣዱሊስ ኣልታሕሪር ከዓ ከፈርማን ገለ ይደልያ ነይረን። በዚ በዚ ኣነ ከዓ እተን ናይ ክለባት ናይ ኣስመራ ክሰምዐን እምበር ኣይፈልጠን ነይረ፣ ምክንያቱ ብሰንዓፈ ስለ ዝነበርኩ። ሽዑ ናብ መን ክኸይድ ገለ ዝብል ነይረ። መምህር ከዋኒ ምሳይ ኮይኑ፣ ብራዘረይ ምሳይ፣ ኢብራሂም ሲለማን ምሳይ ይኸዱ ነይሮም። ኣየን ትሕሸና፣ እንታይ ክንገብር፣ ምስ ኩሎም ንዘራረብ ነይርና። ግን ሽዑ ኣነ በታ ፀወታ እዮም ዓይኒ ወዲቖም ኢልካ ማለት እዩ። እዋ፣ መጀመርታ ይከታተሉ ነይሮም። ኣብቲ ቤት ትምህርቲ ቀይሕ ባሕሪ ኢና ንድቅስ ነይርና። መፂኦም ይዛረቡ ንገለ መለ፣ ሓንቲ ክለብ ሓራይ ይብሎም፣ ኣነስ ኢለ ሓራይ ጥራይ ይብሎም። ምክንያቱ ድልየ ስለ ኣነ ክፃወት እምበር ክለብ መን እያ ገለ ብዙሕ ዲቴልስ ኣፍልጦ ኣይነበረንን። መምህር ከዋኒ ግን ምሳይ ኮይኑ እንዳተጓየ ገለ እንታይ ክንገብር ሓይሽ ገለ እንዳተዘራረብና፣ ሽዑ ኣነ መወዳእታ ካብ ሰንዓፈ ጋንታ ቀይሕ ባሕሪ ስለ ዝመፀኹ ናብ ጋንታ ኣስመራ ናይ ቀይሕ ባሕሪ ከዓ ክሰጋግር ኣለኒ፣ ፅቡቅ ዕድል ከዓ ትገብረልና ትኸውን ኢለ ብኣ ወሲነ ናብ ጋንታ ቀይሕ ባሕሪ ብከምዚ ክሰጋገር ክኢለ። ፅቡቅ። ኣብዚ ፍሉይ ክስተት ኣሎ። ኣሰልጣኒ ጋንታ ቀይሕ ባሕሪ ነበር ኣማኑኤል ሻውል፣ ብሻውል ብዝያዳ ዝፍለጥ፣ ንዓሊ ፍሉይ ሰብ ዶ ነይሩ ኸውን ኣብቲ ኣጋጣሚ? ናብታ ጋንታ ክሓርየካ ምኽኣሉ፣ ዓይኒ ምንባሩ፣ ንዓኻ ኣብቲ ፀወታ ብዘረኣኻዮ ብቕዓት ዓይኒ ኣንቢርልካ፣ ብሓኪም ጋንታ ኣምቸ ከዓ ምስ ዕጥቁ ካብታ ሜዳስ ምስ ዕጥቁ እዩ መፂና እዮም ዝብሉ እቶም ደቂ ጋንታኻ፣ ድሒሮም ደቂ ጋንታኻ ዝኾኑ ተፃወቲ ቀይሕ ባሕሪ። ምስ ዕጥቁ እዩ ኣንጠልጢልዎ መፂና። እንታይ ዝኾነ እዩ ደኣ እዚ ቆልዓ፣ ደሓን ድዩ ደኣ ኢልና ኢና ክስታይ ጌርናዮ። በዚኣ እዩ ከዓ ፈሪሙ ምስ ክለብና ኢሎም። ከመይ ነይሩ እቲ ኣጋጣሚ? እዎ፣ ሽዑ ከም ዝበልኩኺ ልክዕ ፀወታ ምስ ወዳእና ኣነ እታ ዞባ ደቡብ ክሕጎሱ ከለውስ ኣነ ኣይተሓጎስኩን ምስኦም። እታ ማዳልያ ሒዘ ዋላ እንዳ ዜና ድኾነ ክሓቱኒ ንኽኢሎም፣ ግን በዚ በዚ ስለ ዝስሕቡ ዝነበሩ፣ ንሕና ክንወስዶ፣ ንሕና ክንወስዶ ስለ ዝበሃሉ ዝነበሩ፣ ሽዑ ከም ዝበለኪ ባእሲ እዩ ነይሩ። ባእሲ ነይሩ። ኣማኑኤል ከዓ፣ ኣማኑኤል ከም ዝበልኪ ሻውል ከዓ ንዑ ስለቲ ዕድል ስለ ዝፈጠረለይ ንዑ ብልቢ የመስግኖ። እንደገና ከዓ ንጋንታ ቀይሕ ባሕሪ፣ ንኩሎም ቦርድ ቀይሕ ባሕሪ ናይ ብሓቂ ከም ስድራ ኮይኖም እዮም ኣዕብዮምኒ። ብንእሽተይ መፂኦም ኩሉ ነገር ከዓ እዮም ብፅቡቅ ተቐቢሎም ብፅቡቅ እዮም ኣፋንዮምኒ። ማለት ዓባይ ክለብ ናይ ሃገርና ክሳብ ዝኾነት ብፅቡቅ ኩሉ ነገር ንዖም ብልቢ እየ ደመስግኖም። ካብቲ ኣጋጣሚ እቲኣ በዝን በዝን ንምዝራብ ከማን ንሶም ክሕጎሱ ከይዶም፣ ኣነ ሽዑ በዚ እንዳወጡኒ ኣምቸ ከዓ ኣጋጣሚ ኣብቲ ኣፍ ደገ ታክሲ ኣቐሪቡ ፀኒሑ ናይ ዓርኩ። ኣብ ቺቸሮ እዩ እዚ። ቺቸሮ ኣነ ክዛረቦ ገለ ኢሉ፣ ክዛረቦ እየ ገለ ኢሉ ከዛረበኒ ገለ ምስ ደለየ እቲ በዓል ታክሲ ዘቢሉ ፀኒሑ ኣብዚኣ እሞ እቶ ኢልኒ ንባዕሉ ኣትዩ ሒዝኒ ተጎቲትካ ናብ ተጨዊኻ ቦርድ ቀይሕ ባሕሪ ከይደ። ሽዑ ምስኦም ምስ ዕጥቀይ ነይረ፣ ምስ ጫማይ ገለ መለ ነይረ። ናይ ሓጎስ ከማን ትማልያና ገምጢልና ነርና፣ ቁፅርና ብቕድሚት ጌርና ገለ መለ ኢና ነርና። ብድሕሪት ትኽ ኣቢሎም ካብቲ ቦርድ ምስኦም ኣዘራሪቦም ኣብኡ ከለዉ ተፃወትቲ ከዓ ትሬኒንግ ሰሪሖም መፂኦም ይምስሑ ነይሮም። ኣብኣ ኮፍ ኢለ ከዓ ምስቶም ተፃወትትን ምስቶም ኣሰልጠንትን ሰላም ሰላም ተባሂለ ተላሊኻ። ምስኦም ተመሲሐ ንሰንዓፈ ከይደ። ሽዑ ካብ ሰንዓፈ ወዲኤ ፀወታ ምስ ጀመሩ ናብ ጋንታ ቀይሕ ባሕሪ። ከመይ ተሰሚዕካ? እቲ ኣጋጣሚ እንታይ ፈጢርልካ? እዎ፣ ክትፃወት ከለኻ ነዚ ዓይነት ራእይ ነይርካ ድዩ? ኣብታ ሰዓት እቲኣ ነዚ መሸጣ እዚ ክትረክብ ከለኻስ ሓደ ነጥበ መቐይሮ እዩ። ገለ ለውጢ ካብቲ ዝነበርካዮ እዩ። እንታይ ዓይነት ስምዒት ተሰሚዕካ ኣብታ ሰዓት እቲኣ? ምክንያቱ ኣብ ዞባ ማእከል ኣብ ኣስመራ ከም ዝካየድ ምስ ፈለጥኩ፣ ድሕሪ ኣብቲ ውድድር ጽቡቕ ምንቅስቓስ ተገይረ፣ ዝኾነ ዓይነት ክለብ ናይ ኣስመራ ምስኣ ክትጥርንፈኒ ትኽእል እያ። ኣብኡ በርቲዐ ሰሪሐ ከዓ ክሳብ ናይ ናሽናል ቲም ኣጥቃዓይ ኮይነ እቲ ዝበለጸ ተጻዋታይ ንክኸውን ኣበርቲዐ ክሰርሕ ከም ዝኽእል፣ ስመይን ስም ሃገረይን ከጸውዕ ዝብል እምነት ስለ ዝነበረኒ፣ ካብ ሰንዓፈ ከለኹ ተዳልየላ እየ መጺአ። ምክንያቱ ናይ ዞባ ደቡብ ኣብኡ ጽቡቕ፣ ኣብ ጽቡቕ ኮንዲሽን ናይ ዞባ ሰንዓፈ ናይ ቤት ትምህርቲ ቀዳመይቲ ወጺና፣ ኣብ ናይ ዞባ ደቡብ ናይ ብሉጻት መዝጋቢት ተወሲደ፣ ሽዑ ናይ ዞባ ደቡብ ገለስ እቲ ናተይ ኮንዲሽን ሲ ብጽቡቕ እንዳመጸ እዩ ነይሩ። ንዕኡስ ከመይ ገይረ ዓቂበ ክዕወተሉ ይኽእል ኢለ ስለ ድሓስብ ነበርኩ ምስ ተዳለኹ፣ ኣብዚ ናይ ኣስመራ ውድድር ከም ዝኾነ ምስ ፈለጥኩ፣ በቃ ብኩሉ ነገር ተዳልየ መጽየ፣ ከምቲ ዝሓሰብኩ ከዓ ኮይኑለይ ማለት እዩ። ኮይኑልካ ካብ ዝሓሰብካዮ? እዋ። እቱ ምስ በለ እዮም ዝብሉ፣ ከይትበኣሶም ደኣ ካብዚኣ ምስ ወጻኻ ፈሪሐ ዘለኹ እምበር እዞም ኣዕሩኽትኻ። እቱ ምስ በለ፣ ጆኮ ነይረንኦ፣ ከምዚ ፓኒኖ ድንሽ ድመስላ ኢሎም ይዛረቡ ነይሮም። ናይ ኣስመራ ጆኮ ነይረን፣ ዕምብስብስ ዝበላ እየን፣ ከምአን ገይሩ ኳዕኳዕ እንዳበለ እዩ መጺና። እንታይ ደኣ እዩ እዚ ጫምኡ ፓኒኖ ድንሽ ድመስል ኢልናዮ ኢሎም። እታ ኣጋጣሚ ከመይ እያ? ተን ጫማ ክሳብ ክንድኡ ድየን ኖ፣ ኖ፣ ኣገረምቲ ነይረን? ኣጋኒኖም። ጽቡቓት እየን ነይረን። ጽቡቓት እየን ነይረን። ጽቡቓት እየን ነይረን። ክማስዩ እዮም ዘልዮም። እዎ፣ ሕጂ እዚ ኸማን ድሕሪ ምስ ተለማመድና ገለ ድሕሪ 3 4 ወርሒ እዮም። ትዝክር ዶ ከምዚ ኢሎም እቲ ዘረባ ከምጽዎ ክኢሎም ማለት እዩ። እምበር በይኖም እዮም ዝስሕቁልካ በይኖም እዮም ዝስሕቁ ነይሮም፣ በይኖም እዮም ዝዛረቡ ነይሮም። ትሬኒንግ ሰርሕ፣ ጽቡቕ ትሬኒንግ ምስኦም ሰርሕ ገለ የብል ነይረ። ሽዑ ሓደ መዓልቲ ወዲ ሰመረ ዝብሎ ኣሎ፣ ናትና ተኸላኻላይ ዝነበረ፣ ሽዑ ታኬታ ገለ መጽያ፣ ብኣስ ጽቡቕ ጎላት እቱ ገለ ብትሬኒንግ። ብድሕሪ ሓደሽቲ ተኣማኻ ገዜ መፅእ ገለ መለስ ኩዕሶ መፅያስ ኮንትሮል ገብረ ምስ ኣቢት ምስ ዓለት የኒ ኣስመራ ቀይሩ እንጂ ሕማቕ ኣለዋ ኢሉ። ክሳብ ክንዲኡ። ክሳብ ክንዲኡ ሽዑ እቶም ተፃወቲ ገለ መለ ገለ ክስሕቁ ጀሚሮም። ክሳብ ክንዲ እዚ ዋላ እሶም እቶም ተፃወቲ ሓቂ ዘረባ ዓበይቲ ተፃወቲ እንከለዉ እየ ኣትዮም። ኣነ ናይ ቀይሕ ባሕሪ ክነግረካ ከለኹ ሲ በቃ ብሉፃት ብሉፃት ናሽናል ቲም ዝውክሉ ተፃወቲ እዮም ነይሮም። ኣነ ምስኦም መፅየ ኣብቲ ውድድር ክኣቱ በዓል ሓሸማ፣ ኩሎም በዓል ሓሸማ፣ ሓሸማ ሕጂ ንኣብነት ሮቤል ሰሎሞን ሓሸማ ብልቢ ከመስግኖ ዘለኒ ሰብ እሱ እዩ። ምክንያቱ ካብ ሰንዓፈ ክመፅእ ከለኹ ንሱ ወዲ ከረን ስለ ዝነበረ ኣብ ኣስመራ ከዓ 3 4 ዓመት ተፃዊቱ ቅድመይ ፅቡቕ ኣቀባብላ ገይሩ፣ ፅቡቕ ናይ ትሬኒክ ምስኡ ሒዙ ንኸይድ ገለ ማለት እቲ ናይ ባህሪኦም ገለ መለ እንታይ ክኸውን ከም ዘለኒ ፅቡቕ እንዳረድአ ገለ መለ ፅቡቕ እዩ ተንከባኺቡኒ ማለት እዩ። ኣብ ዘረባ ንዖም ከዓ እቶም ተፃወትቲ ኩሎም ከዓ ጥዑማት ነይሮም። ሰሓቕ ፀወታ ገለ እምበር ካልእ ወላ ሓንቲ ኣይነበረን። እሶም ከዓ እቶም ጋንታ ቀይሕ ባሕሪ ከዓ በቃ ነዚ ደረጃ ንክበፅሕ ብድሕሪት ኮይኖም ዝሕግዙ ዝነበሩ እሶም ስለ ዝኾኑ ንዖም ከዓ ብልቢ የመስግኖም፣ ምስ ኣሰልጠንቶም ማለት እዩ ኩሎም። ተንጆ እኮ ኣበርክቶ ነይርወን እዩ። መጀመርያ ብዝያዳ ከዓ ኣይተለማመድካየን ዲኻ ነይርካ ገለ መስለኒ። ክብደኻ ነይረን ትብል ወረታት ነይራ። ከምኡ እዩ። ዝኾነ ነገር ክረክብ ከሎ ቀስ ኢሉ ኺድማ ኣይደብለካ። ዝኾነ ንእሽተይ ይደሊ እዩ። ድዩ ኸ ናይ ብሓቂ እኸብደካ ነይሩ ድዩ እቲ ናይ ጆኮ ነገር ዋላ እንታይ? ኖ፣ ኖ። እንታይ ዓይነት ጆኮ ድዮም ፍሉያት ኮይነን? እንታይ እዩ ኮይኑ ዝኸብዶ ሓደሽ ኮይኑ፣ ሓደሽ ክትገብር ከለኻ ዝኾነ ግዜ ታኬታ ከምዚ ስለ ሓድሽ ስለ ዝኾነ ክሳብ ትለምድ፣ እወ፣ ዝኾነ እግርኻ ሕዘካ ገለ ከም ድላይካ ስፕሪንት ክትገብርን ገለ መለ። ሸታሕታሕ ከምኡ ምስ ረኣየኒ እዩ እሱ ሽዑ ቀይረን ገለ ክብል ጀሚሩ። ቀይረን እቲ ንሕሻኻ። ኣብ ምቕላዕ ከ ነይርወን ድዩ? ገለ ድፎቶታት ፈጥራ ነይረን ድዩ? ሽዑ እኮ ምስ ለመድኩን እኮ ኣብ ፖስቶ መፂና ኢና ሽዑ። ግሬት። ብፍሉይ ሻውል ከም ኣሰልጣኒ እታ ጋንታ እቱ ምስ በልካ ከም ትፅቢትካ ይፀንሓካን መስለኒ እቲ ኩነታት። ምክንያቱ እቱ ምስ በለስ ክንጎይ ፀኒሕና ሎም ምሳና ጎዩ ኢሎም። ኣብቲ ጉያ ጎዩ ምስ ወደአስ ወዲእና ምሽ ኢሉስ ተዘርጊሑ ደቂሱ። ኖ፣ ኖ፣ እዚ መርሰን እዩ። ሕጂ እዩ ትሬኒንግ ምስ በለዮ ይኸብዶ ነይሩ እቲ መጀመርያ ግዜ ኢሎም። ክሳብ ክንደይ ሓቅነቱ እዚ ጉዳይ? እዎ፣ ምክንያቱ ከም ድበልኩኺ ወደ 18 ገለ ከለኹ፣ 17፣ 18 ገለ ከለኹ ኣትዮ። ካልኣይ እቲ ትሬኒንግ ናይ ሻውል ከዓ ብጣዕሚ ብርቱዕ ነይሩ። ሕጂ ኣነ ከዓ ካብቲ ናይ ነዚ ዞባ ሰንዓፈ ድወስዶ ዝነበርኩ ትሬኒንግ ማለት ኩሉ ግዜ ፍልልይ ኣለዎ። ነዚ ዞባ ሰንዓፈ ድወስዶ ዝነበርኩ ብጣዕሚ ፅቡቕ ትሬኒንግ እንዲ። ከምኡ ከዓ ምስ በዓል ሻውል ክትመፅእ ከለኻ ሓደ ደረጃ ኢኻ ትውስኽ ዘለኻ። ኩሉ ግዜ ሓደ ደረጃ ክትውስኽ ከለኻ ዝተፈለየ ይፀንሐካ። ሕጂ እቲ ስፕሪንት ናይ ትሬኒንግ ገለ መለ ከዓ ብጣዕሚ ከቢድ ነይሩ። ሓያል ሰርሕ ነይሩ። ሽዑ ኣነ ብጣዕሚ ሓድሽ መፅየ ስፕሪንት ምስ ሰራሕኩ ድሕሪኡ ደኺመ፣ ባእ ወዲእና ኢና ምሽ ሕጂ ገለ ኢለ ኣጋጣሚ ምቾት እዩ ነይሩ። ብጣዕሚ ዋ ዓል ሓወይ እዚ ዳኣ ረስና ደልና ደጀመርና ኢለ ቧእ ኢለ ቧእ ሰንዓፈይ እንደማሓሸትና ከም ትኾን ኢለ ሽዑ። ድሕሪ ግን ኣይ ኖ፣ ኖ፣ ክትለምዶ ኢኻ ከምዚ ገለ ክብሉ ጀሚሮም። ሽዑ ትሬኒንግ ግን ካብ ግዜ ናብ ግዜ እንዳለመድኩ ሽዑ ምስኦም ቶፕ ክኸውን ኣብ መስመር መፂኻ። ፅቡቕ። እሞ ብዓይኒ ናይቶም ኣሰልጠንትኻ ብፍላይ ከዓ ክሳብታ ሻውል ዝነበረላ ግዜ ምስቲ ዝፀንሐ ትሬኒንግ ምስቲ ኩሉ ነገር ዘይለመድካዮ ኣክቲቪቲ ናይታ ጋንታ ከምቲ ባህጎም ዶ ኮይንካ ኣለዎም ትብል? እወ፣ ምክንያቱ ፈልጢኦም እሶም ካበይ ይመፅእ ከም ዘለኹ ገለ መለ ናይ ትሬኒንግ ቅያር ክህሉ ከም ዝኽእል ልምዲ ክሳብ ዘድልየኒ ገለ እዚ ፅቡቅ ገይሮም ዋላ እሶም የመዛዝንዎ እዮም። ሕጂ ከምኡ ከሎ ግን ንዓይ ከዓ ይሕግዙ ነይሮም። እቲ ትሬኒንግ ከዓ ዝያዳ ትሬኒንግ ዝያዳ ትሬኒንግ እንዳወሰኹ እንዳወሰኹ ክቕየር እቲ ትሬኒንግ ናቶም እቲ ሃይ ዝኾነ ትሬኒንግ ክለምዶ ከም ዝኽእል ስለ ዝገብሩ ዝነበሩ እቲ ትሬኒንግ ሽዑ ቀስ ብቐስ ክለምዶ ክኢለ። ከምኡ ምስ ሻወርኩ 3 ወርሒ ገለ ጌርና ብድሕሪኡ ኤርሚያስ ተወልደ ኢሉ መፅዩ። እቲ ናይ ፀወታይ ናይ ትሬኒንግ ገለ ከዓ ዝበዝሐ ዓመት ክሳብ እታ ዝወፅእ 4 ዓመት ምስ ኤርሚያስ ተወልደ ኢሉ ኮይነ ኩሉ ነገር ዛዚመዮ ማለት እዩ። ፅቡቕ። ምስ ኤርሚያስ ዝነበረ ግዜ ኸ ካብ ኣማኑኤል ናብ ኤርሚያስ ምስ ቀይሕ ባሕሪ ከመይ ነይሩ ኩነታትካ? እቲ 3 4 ወርሒ ሕጂ ምስ ሻውል ዝነበርኩ እቶም ተፃወትቲ ገለ ክለማመድ ክኢለ፣ እቲ ሲስተም እቲ ትሬኒንግ ገለ ኩሉ ፈሊጠ እየ ኦልሬዲ። ክትላለዮም ክኢልካ። ሽዑ ኤርሚያስ ተወልደ ኢሉ ክመፅእ ከሎ ከዓ ናቱ ትሬኒንግ ሒዙ ስለ ዝመፅእ ከዓ ኣብቲ ልምዲ ስለ ዝነበረኒ እቲ ናይ ኤርሚያስ ተወልደ ኢሉ ዝመፅእ ትሬኒንግ ከዓ ምስኡ ኮይነስ ለሚደዮ፣ ምስቶም ተፃወትቲ ኮይነስ ሓድሽ ኮንኩ ይኮንኩን መፅየ። ተላሚደ ፀኒሐ ምስኦም ተሓዊሰ። ሽዑ ኤርሚያስ ተወልደ ኢሉ ከዓ በዚ ኣጋጣሚ የመስግኖ፣ ስቲል ኣባይ ዝነበሮ ኣረኣእያ ዕብየት ገለ ኩሉ ነገር ብጣዕሚ ሳፖርት ዝገብረኒ ነይሩ። ከምዚ ሰኑን ሰሉስን ሰሪሕና ረቡዕ ዕረፍቲ ሓሙስን ዓርብን ሰሪሕካ ቀዳም ዕረፍቲ ሰንበት ፀወታ እዩ ነይሩ። ረቡዕ ገለ ክኸውን ከሎ ናባይ መፂኡ ይፅውዓኒ፣ ሻሂ የስትየኒ፣ ኣጆኻ በርትዕ፣ ፅቡቕ ኣለኻ፣ ወስኸሉ፣ ከምዚ ከምዚ እንዳበለ ዝያዳ ከዓሲ ብድሕሪ ትሬኒንግ እውን ዘረባታት ገለ ይገብር ነይሩ ምሳይ። ኣጆኻ ነፊዕካ ኣለኻ፣ ከምዚ ወስኸሉ፣ እዚአን ይጎድለኻ፣ እዚአን ወስኸለን ገለ እንዳበለሲ ናቱ ዝኾነ ስልጠናስ ካብ ትሬኒንግ ወፃኢ እውን ከምዚ ዓይነት ስልጠና ህበኒ ስለ ዝነበረ ዝያዳ ከዓ እሱ እንታይ ይደሊ፣ ኣነ ከምዚ ደሊ፣ ከምዚ ዓይነት ንፉዕ ተፃዋታይ ይፈቱ፣ ከምዚ ክትገብር ፈትን ገለ ይብለካ ምሽ። እቲ ናቱ ሓሳብ ተረዲእካ ንስኻ ኣብ ትሬኒንግ ገለ መለ ከዓ ክተበል ናቱ ድሌታት ክተብል ከዓ ስለ ትኽእል ምስኡ ኮይንካ መጀመርታ ዓመት ከም ተቐያሪ እንዳገበረ ተቐይሩ እንዳኣተኹ ተቐይረ ይኣቱ ጎል የእቱ ቤስቲ ኣቱ ጎል የእቱ ግን ኣይህውኸካን እዩ። ቀስ ኢልካ ክትለምዶ ምእንታን ብሓንሳብ ኣቲኻ ካብ ዝኸብደካ ቀስ ብቐስ እንዳበለ ፅቡቕ እንዳዛረበ እታ ዓመት እቲኣ ብኸምኡ ቻምፒዮን ኮይና ወዲእናያ። ኣብታ ካልኣይቲ ዓመት ግን ቀዳማይ ቶፕ ስትራይከር ኮይነ ሽዑ ብሉፃ ምዝጋብሽቲ ኮይነ ወሲደ እቲ ናይ ናፅነት ናይ ዘዋሪት ናይ ቻምፒዮን ገለ ከሎ ከዓ ጋንታ ቀይሕ ባሕሪ ተዓዊትናያ ማለት እዩ። እቶም ነባራት ዝነበሩ ብሉፃት ኣጥቃዕቲ እሶም እውን ዕድመ እንዳደፍኡ ካብ ጋንታ እንዳተኣልዩ ኣብ ዝኸድሉ ንዓኻ ከዓ መገድኻ ቦታ ከፍተለይ ነይሩ። እንዳተኸፍተልካ ቀስ ብቐስ ከፍተለይ ነይሩ። ግራጁዋሊ እወ በብመሳልል ኢኻ ነቲ መድረኽ ከድካዮ። ኣብታ ግዜ እቲኣ ኣሰልጣኒኹም ኤርምያስ ኣብ ዝነበረሉ ግዜ ከዓ ምስ ሃገራዊት ጋንታ ኣንደር 20 ተሓሪኻ ን8 ወርሒ ዝኸውን ልምምድ ኣካይድኩም ኢኹም። እዚ ዓብዪ ኣስተዋፅኦ ነይርዎ እዩ ነዚ ሕጂ ሓደ ብሉፅ ተፃዋታይ ኮይኑ ዘሎ ዓሊ ሱሌማን ንክንርኢ ዝገበረ መድረኽ እዩ ነይሩ እዮም ዝብሉ ወላ ደቂ ጋንታኻ። ብፍሉይ ኣብታ ዝተዓፀውላ እዋን ምስቲ ናባና እንዳመፀ ምስኣ ኮይኑ ምስታ ሃገራዊት ጋንታ ኮይኑ እውን ልምምዳት እንዳካየደ ፍሉይ ሰብ እንዳኾነ መፂኡ ርኡይ ነገራት ለውጢ እንዳረኣና መፂና እዮም ዝብሉ መዛኑኻ። ኣብዚ ጉዳይ ከመይ ከመይ እዩ? እወ ፅቡቅ ኣሎ። እንታይ ኣስተዋፅኦ ነይርዋ እታ ምዕፃው ናሽናል ቲም? 8 ወርሒ ኢና ጌርና። 8 ወርሒ ከዓ ቀሊል ኣይኮነን። 8 ወርሕን ምስ ብሉፅ ስልጠና ማለት እዩ። ኣሰልጣኒ ናይቲ ሃገራዊት ጋንታ ከዓ ኣለምሰገድ ኤፍሬም ነይሩ። ምስኡ ከዓ ናይ በዓል ፊትነስ ኤልያስ ዓሊ ነይሩ። ዘዌ ከዓ ናይ ክስታይ ነይሩ። ናይ ቴክኒክ ዳይሬክተር ከዓ ዳንኤል ዮሃንስ ግራይ ነይሩ። ግራይ ከዓ ብዝያዳ ከዓ ሓድሽ ስልጠና ኮርስ እዩ። እንደገና ከዓ ኢንስትራክተር ናይ ኣፍሪካ እዩ። ፅቡቅ ዓይነት ናይ ኮርስ ፅቡቅ ዓይነት ናይ ትምህርቲ ኣሎ። ምስ ኣለምሰገድ ኤፍሬም ኮይኖም ተሓባቢሮም ቶታሊ ቀይሮምና። እንታይ ዓይነት ቦታ ክንሕዝ ክንክእል ኣለና፣ እንታይ ዓይነት ኣፃወታ ክንፍትን ክንክእል ኣለና፣ መዓስ ክነጥቅዕ ኣለና፣ መዓስ ክንከላኸል ኣለና። 8 ወርሒ ሙሉእ ብዘይ ዕረፍቲ ኩሉ ነገር ብግቡእ ምሂሮም ቶታሊ ቀይሮምና። ዝያዳ ኣነ ሽዑ ቶታሊ እየ ተቐይረ። ንላዕሊ ኮይነ መፅየ ማለት እዩ። ካብቲ ዝነበርኩስ ዝያዳ ኮይነ ደረጃ ዝለዓለ ደረጃ ወሲኸ ክበስል ክኢለ ኣበየናይ ክንቀሳቐስ ከም ዝኽእል ገለ ኩሉ ነገር ስለ ዝሕብረኒ ነበረ። በዚ ኣጋጣሚ ኣለምሰገድ ኤፍሬምን ግራይን ብልቢ እየ ደመስግኖም። ኣብዚ ናተይ ናይ ህይወት ደረጃ በፂሐ ዘለኹ ሲ ካብቲ ኣርኣያ ናይ ዓለም ፀወታ እንታይ ይመስል ዘርእዩንስ ንሳቶም እዮም። ስለዚ ንዖም ከዓ ብልቢ እየ ደመስግኖም። ቶታሊ ከዓ ቀይሮምኒ ቶታሊ። 8 ወርሒ ጌርና ምስ ታንዛንያ ምሕዝነት ጌርና፣ ደቡብ ሱዳን፣ ነዚአን ኩለን ክለባት ክንስዕረን ክኢልና። ሓያል ጋንታ፣ ሓያል ሃገራዊት ጋንታ እያ ነይራ። እሱ ጥራይ ዘይኮነ ምስ ናይ ዞባ ደቡብ፣ ምስ ናይ ከረን፣ ምስ ናይ ኩለን ተፃዊትናስ ልዕሊ ሽዱሽተ ጎላት ኢና ነእትወለን ነይርና። ኣመና ሓያል ጋንታ እያ ነይራ። እወ ሓያል ጋንታ እያ ነይራ። ክንደይ ትኣኽሉ ነይርኩም ኣብ ሰዓት እቲ? ከባቢ 25 ገለ በፂሕና ነይርኩም። ብልፅቲ ሃገራዊት ጋንታ ነይራ። ትሬኒንግ ብግቡእ፣ ኣብ መደቀሲ ብግቡእ፣ ኣመጋግባ ብግቡእ ገለ ስለነበረ ንዓይ ከዓ ቶታሊ ዝቐየረት ንሳ እያ። ፍልልዩ ምስ ጋንታኻን ምስታ ሃገራዊት ጋንታ ኮይንኩም ዘሕለፍኩሞ ናይ ትሬኒንግ ግዜ እንታይ እቲ ፍሉይነቱ? እቲ ዝህብኹም ዝነበሩ ኣካዳሚያዊ ነቲ ብክልሰ ሓሳብ ዝወሃብ ዝነበረ ነገራት ድዩ ዝያዳ ሓይሊ ክህበኩም ክኢሉ ወላ ካልእ ተወሳኺ ነዳዲ ድህብ ኣክሰለሬት ዝገብር ነገር ነይሩ? ከም ዝበልክዮ እንዲ ሕጂ ምስ ክለባትና ንሰርሖ ፅቡቅ ትሬኒንግ ገለ ኩሉ ነይሩ ምስ ኢሉ ዝያዳ ማለት እዩ። ግን ካብ ትሬኒንግ ናብ ትሬኒንግ ኢኻ ትኸይድ ኣለኻ። ምክንያቱ እቲ ውድድር ክውዳእ ከሎ ካልእ ሰብ ከዕርፍ ከሎ ንስኻ ግን ትሬኒንግ ኢኻ ትቐፅል ዘለኻ። ስቲል ኣብ ፊትነስ ኣብ ፊትነስ ኢኻ ዘለኻ፣ ዕረፍቲ ኣይነበረን። ምክንያቱ ካብታ ክለብካ ናብ ሃገራዊት ጋንታ ተመሊስካ ትኸይድ ከለኻ ናቱ ዓይነት ከዓ ልምምድ ስለ ዝነበረኻ ሕጂ ናይዝን ናይዝን ብሓንሳብ ተጠርኒፉ ንዓኻ የዕብየካ። ንስኻ ጥራይ ኣብ ትሬኒንግ ዘለካ ኣረኣእያ፣ ኣብ ኣሰልጠንትኻ ዝህቡኻ መምርሒ ገለ ብግቡእ ክትሰምዖ ክትኽእል ኣለካ፣ ክተኽብሮም ክትኽእል ኣለካ፣ ብድበሉኻ መንገዲ ክትኸይድ ኣለካ። ከምኡ ስለ ዝኾነ ከዓ እቲ ዕብየት ከዓ ክውስኽ ክኢሉ፣ ናይ ክልቲኦም ተሓጋጊዙ እቲ ስልጠና ሓፍ ከብለኒ ክኢሉ ማለት እዩ። ፅቡቕ። ምስዛ ሃገራዊት ጋንታ ኮይንኩም ካብ ሃገር ወፃኢ ግጥማት እውን ኣካይድኩም ኢኹም። እስከ ብዛዕባ እቲ ዝነበረ ከተዕልለኒ። ከም ዝበልኩ 8 ወርሒ ብሓንሳብ ኣብ ፅዑቕ ልምምድ ነርና። ከምኡ ከዓ ናይ ዓባይ ሃገራዊት ጋንታ ተመሪፃ ነይራ፣ ኣንደር 20 ከዓ ነይራ። ካብዚ ብኣንደር 20 ከዓ ምስዞም ናይ ዓባይ ሃገራዊት ጋንታ ዝመፁ ሓሙሽተ ዲና ገለ መለ ከዓ ናብኣ ተጠርኒፍና። መሊስኩም ኣብታ ዓባይ ሃገራዊት ጋንታ። ምክንያቱ እቲ ብቕዓትና ምስ ወሰኸ ኣለምሰገድ ከዓ እቶም ደሓን ዝኾኑ ናብታ ክስታየት ኢና። መጀመርታ ዘካየድናያ ውድድር ናይ 2022 ናይ ዋንጫ ዓለም መጻረዪ ኣብ ኣስመራ ዘካየድናላ ኣንጻር ናሚብያ። እወ። 2 ብ1 ተስዒርና፣ ኣብታ ጸወታ ኣነ ሓንቲ ጎል እትየ። ሽዑ እታ ጸወታ ወዲና ናብ ናሚብያ ከይድና፣ ተጻዊትና፣ ተመሊስና። ኣብኣ ከለኹ ኣነ ናበይ ከይደ? እቶም ሓሙሽተ ናበይ ከይድና? ናብታ ኣንደር 20፣ ናብታ ዝነበረትና ጋንታ ተመሊስኩም። ተመሊስና። እወ። ተመሊስና ናብ ዩጋንዳ ሴካፋ ነይሩ። እዚ ቀርኒ ኣፍሪካ ሴካፋ ነይሩ። ዝነበረ፣ እወ። ከድና ናብ ዩጋንዳ፣ ኣብ ጉሉን ጂንጃ ዝነበረ ውድድራት ከኣ ሳልሳይ ደረጃ ክንሕዝ ክኢልና። ከባቢ ኣርባዕተ ጎልን ሰለስተ ኣሲስትን ገለ ገይረ፣ ጽቡቕ ናይ ብቕዓት ኣንጸባሪቐ። ናብ ተመሊሰ፣ ኣብኣ ከለኹ ከኣ ናብ ዓባይ እዚኣ ናይ ናሽናል ቲም ናብ ዩጋንዳ ከኣ ተመሊስና። እዚ ውድድር ካብኡ ናብኡ እዩ ነይሩ። እወ። ኣብኣ ከለና ከኣ ተመሊስና ድሕሪ ዝተወሰነ ኣዋርሕ ናብ ትሬኒንግ ቀጺልና ኢና። እወ። ኣብታ ናይ ዓባይ ሃገራዊት ጋንታ ኮይንና ናብ ዩጋንዳ ዝተኻየደ ከኣ ናይ ካልኣይ ደረጃ ፋይናል በጺሕና። ካልኣይ ኣብታ ፋይናል ተሳዒርና። ኣብኡ ከኣ ጽቡቕ ዝኾነ ምንጽብራቕ ከባቢ ክልተ ጎልን ሰለስተ ኣሲስትን ገለ ገይረ ካልኣይ ብሉጽ ኣመዝጋቢ ሽቶ ኮይነ ነቲ ውድድር ገለ ወዲኤ። ሽዑ ተመሊሰ ናብ ናይ ክለባተይ፣ ኣብ ናይ ክለባተይ ከምኡ ቀጺለ። ብድሕሪኡ ኣንደር 23 መጺኡ። ኣብ ኣንደር 23 ከኣ ናሽናል ቲም ኣብ ኢትዮጵያ ዝተኻየደ ከኣ ናይ ባህር ዳር። ናይ ባህር ዳር ዝነበረ ከኣ ከባቢ ሓሙሽተ ጎል እትየ ናይቲ ውድድር ብሉጽ ኣመዝጋቢ ሽቶ ኮይነ። ከምዚ እንዳበለ እቲ ናይ ናሽናል ቲም ልምድታት ገለ ነይሩ ማለት እዩ። ጽቡቕ። እቲ መገዲ ምናልባት ካብቶም ኣቐዲሞም ብፍላይ ኩዕሶ እግሪ ከምቲ ኣብ መጀመርያ እውን ዝበልናዮ ንነዊሕ እዋን ተሰናኺሉ ጸኒሑ እዩ እቲ መስርሕ፣ ለውጢ ከርኢ ኣይጸንሐን። ብሓፈሻ ዳርጋ ናይ 20 ዓመት ታሪኽ እዩ ዘሎ እዚ ናይ መስርሕ መሸጣ፣ ሓደ ተጻዋታይ ካብ ሃገሩ ብሉጽ ኮይኑ ናብ ካልኦት ዓበይቲ ክለባት ኣብ ኣህጉርና ይኹን ኣብ ዓለም ዘለዋ ንኽኸይድ ኣይጸንሐን። ኣባኻትኩም ግን ፍሉይ ኣጋጣሚ ኮይኑ ወይ ድማ ቁሩብ ግዜ ምስ ወሰዱ፣ ዕድመ ምስ ደፍኡ ይኸውን እቲ ዕድላት ዝርከብ፣ ገለ ኮሚታት ብዙሕ ጸገም ነይሩ። ቅድሜኻ ነዚ ኣጋጣሚ ሮቤል እዩ እቲ ዕድል ረኺብዎ። ከመይ ኢኻ ንሮቤል ትገልጾ? እስከ ብሓደ ነይርኩም ኢኹም፣ ኣብ ናይ ኣንደር 20 እውን ብሓደ ኣብ ኩሉ። ተጠርኒፍኩም ኢኹም ነይርኩም። ዝበዝሐ ግዜ እውን ብሓደ ተሳሊኹም ኢኹም። ነቲ ኣጋጣሚ ኣቐዲሙ ዝረኸበ ግን ሮቤል። ሮቤል ተኽለሚካኤል እዩ። ኣዎ። ሮቤል ንዓኻ እንታይ እዩ ነይሩ? ሰላም ሰላም ኩላትኩም ኣብ ውሽጥን ኣብ ደገን ትርከቡ ኤርትራውያን ኩላትኩም፣ ኣነ ፕሮፌሽናል ተጻዋታይ ዓሊ ስሌማን፣ ናይ ናሽናል ቲም ተጻዋታይ ኩዕሶ ሃገራዊት ጋንታ ኤርትራን፣ ከምኡ ድማ ናይ ካህራባ እስማዒልያ ተጻዋታይ ኣብ ግብጺ ዝጻወት ዘለኹ ፕሮፌሽናል ተጻዋታይ። ከም ትሪእዎ ዘለኹም ሕጂ ዘለኹ ከኣ ከም ዝፍለጥ ኣብ ናሽናል ቲም ብምምጻእይ ምስ ናሽናል ቲም ተጠርኒፈ ትሬን ክገብር ብምቕናይ፣ ሕጂ ግን ግቡእ ዕረፍቲ ረኺበ ናብ ንኡስ ዞባይ፣ ንኡስ ዞባ ሰንዓፈ ኣብዚኣ ትሪእዋ ዘለኹም ታሪኽ ዘለዋ ዓበይትን ንኣሽቱን ብዙሕን ብሉጻትን ዘፍረየት ሜዳ ዝኾነት ናይ ንኡስ ዞባ ሰንዓፈ ቤት ሜዳና እዚኣ ከምዚኣ ትሪእዋ ዘለኹም ኣብዚኣ ኢና ዓቢና። እዚ ሕጂ ትሪእዎ ዘለኹም ከምዚ ሕጂ ማራ ብጣዕሚ ጸቢቑ ዝበለጸ ሜዳ ኮይኑ ዘይኮነስ ብሕሩስ ማይ ዘሕልፍ ዝነበረ ግዜ ዘሕለፍናዮ ስለ ዝኾነ ኣብዚ ብምዕባይና እዚኣ ትሪእዋ ዘለኹም ንንኡስ ዞባ ኣመሓዳሪ ኣቶ እድሪስ ምስ ኩሎም ሰራሕቲኡ ብልቢ እንዳመስገና ብምቕጻል ከኣ ኣብዚኣ ትሪእዋ ዘለኹም ሜዳ ከመይ ትሪእዋ ኣለኹም? ንኡስ ዞባ ሰንዓፈ ዝነበሮ ብዝያዳ ስለ ዝፈልጥዋ እዚኣ ሜዳ ሜዳ ድያ ወይስ ካልእ ሓዳሽ እያ? ኩላትና ኢና ተጠራጢርናላ። ብዝኾነ ግን ኣብዚኣ ሩባ ሩባ ማይ እንዳሃረመ ብጭቃ ዝነበረት ሜዳ ኣብ ከምዚኣ እየ ዓብየ። ሕጂ ግን ከምዚኣ ኮይነ ክሪኣ ከለኹ ከኣ ወሰነይ ሓጎስ የብሉን። ስለዚ ከኣ ካብዚ ንላዕሊ ከኣ በርቲዓ ኮፍ መበሊ ተገይርላ ከኣ ኩላትና ተሓባቢርና እታ ዝበለጸት ሜዳ ንኽንሰርሓ ከኣ ናይ ኩላትና ስራሕ ስለ ዝኾነ ኣብ ከምዚኣ እየ ዓብየ ዓሊ ስሌማን ማለት እዩ።